ምኽንያቱ በዓል በሰግዲራ ክሕረዱ ከለዉ፣ ክርሸኑ ከለዉ፣ በዓል ኦና ክድምሰሱ ከለዉ፣ በዓል ገጀረት ክሕረዱ ከለዉ፣ በዓል ወክድባ ክድምሰሱ ከለዉ፣ ኣቦታቶም ኣባሓጎታቶም እዮም መሪሖም ዝኸዱ ነይሮም። ሕጂ ምናልባት ሕነ ናቶም ክፈድዩ ኢሎም እዮም ዝኾኑ ኮይኖም ሌፍ ዝብሉ ዘለዉ። ኤርትራ ግን ከም ጡብ ኣዲኦም ይቐበጽዋ። ኣብ ዓድዋ ቤተሰብ ኣለኒ። ነባሓጎይ ንእሽተይ ሓዉ ኣብ ዓድዋ ኣሎ። ቀደም ወተሃደር ነይሩ። ካብ ሓንቲ ጓል ዓድዋ ሓሙሽተ ቆልዑ ወሊዱስ ኣብ ዓድዋ ኣሎ ሕጂ ገለ ማለት እዩ። ሕጂ ክልተ ግዜ መፅየ ርእየ ነይረ። ከይደ ርእየ ነይረ ገለ ማለት እዩ። ዋላ እዚ ሕጂ ምስ ከድኩ እንታይ ይብሎ እዚ እስከ ከመይ ዛንታኻ ዕልለኒ ገለ ኢለዮ ማለት እዩ። ድሓር ይዕልለኒ፣ ወተሃደር ናይ ደርጊ እዩ ነይሩ። ወተሃደር ናይ ደርጊ ነይሩ ገለ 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 መወዳእታ እቲ በዚ ህወሓት ኣትያ በቲ ከዓ ሻዕብያ ተኣሽሙ ምስ ኣተዉ እዩ ኣብ ዓድዋ ኮፍ ኢሉ ሓዳር ገይሩ ማለት እዩ። በቃ ኣማን ብኣማን ንዓ ሰላም በለኒ ኣባሓጎይ ገለ ኢለ። ካብዚ ብምሉእ ናይዚ ቤተሰብና ዛንታሲ እስኻ ጥራይ ኢኻ ኣኹሪዕኻኒ ንዓይ። ወተሃደር ናይ ደርጊ ነይርካ ንሻዕብያ ከተጥፍእሲ ወተሃደር ናይ ደርጊ ነይርካ። ቁኑዕ ቃልሲ ናትካ እዩ ነይሩ። ኣማን ብኣማን ኣባሓጎይ ኣነ ብኣኻ እየ ሕጉስ ካብ ንኹሉ ቤተሰብ። ንዓ ሰላም። ሕጂ እዛ እዋን እዚኣ ከመይ ኮይና እያ ንዓይ ትስምዓኒ? እዋና እዋን መንፊት እያ። ምኽንያቱ እቲ እዋን ኲናት ኣሕሊፍናዮ ኢና፣ እዋን ካልእ ፖለቲካ ኣሕሊፍናዮ ኢና። ሕጂ እዋን መንፊት እያ። ክንጻረ ስለ ዝኾንና፣ መን እዩ ናትና መን እዩ ዘይናትና ክነለሊ ስለ ዝኾንና። ስለዚ ንዓና ዝመስሉ ብዙሓት እዮም። ንኹሎም ከኣ ብመጽናዕቲ ሒዝናዮም ኣለና። ገሊኦም ስድራ ቤቶምሲ ኣታ እቲ ወዲ ሓወይ፣ እቲ ወዲ ሓፍተይ፣ እቲ ወዲ ገዛውተይ፣ እቲ ገለስ ከም ዝገብር ዘሎ ዋላ ባዕለይ መጽየ ክጸርፎ ዝብሉ ኣለዉ። ዋላ ንዓታቶም እውን ከምጾም እየ። ነቲ ሓደ ሓዉ ከምጻሉ እየ፣ ነቲ ሓደ ሓፍቱ ከምጻሉ እየ። ባዕሎም እቶም መወልቲ ንዛረቡ እዮም ነተን ቴሌቪዥናት። ከምዚ ከፊልናለን፣ ከምዚ ሰሪሕናለን እዮም ዝብሉ። ከም ኣሰና ዝመሰላ ናይ ቴሌቪዥን ስቴሽን ኣብ ኣጸጋሚ እዋን ከይተረፈ ልሳን ህዝቢ ትግራይ ኮይነን ምቕጻለን ንንእድ። ስለዚ ኤርትራዊ ተዓሲቡ ኣይሰርሕን እዩ። ኤርትራዊ ተንበርኪኹ ኣይሰርሕን እዩ። ኤርትራዊ ረ ኣይንብርከኽን እዩ። ክልተ ግዜ ንብርከኽ ክብሉ ጀጋኑ። እተን ዝንብርከኸለን ከኣ ክጽልን ክትኩስን ጥራይ። ክሳዕ ብሳጎኦምሲ ወዲ ራያ፣ ወዲ መቐለ፣ ወዲ ጎንደር ኢልና ንጽውዖም ዝነበርናስ ኤርትራውያን ኮይኖም ንሰብ ከስሕቱ ንሰምዖም። እቲ ዝገርመኩም ንኹሉ ተራ ሰብ እሞ ሕደጎ፣ ንኹሉ ሓላፊ እሞ ሕደጎ፣ ነቲ ክቡር ፕረዚደንትና ከይተረፈ ከማን ማዕረ ክንደይ ክዝንጥልዎ ፍትኑ። ንሱ ግን ክብሪ ኣለዎ። ብህዝቡ ፍቱው፣ ብሙሉእ ሃገር ፍቱው። ኣታ ብምንታይ እሞ ገልጾ እስከ ራእይዎ ደሓን ስእሊ ክህበኩም። ፌሩዛ ዓደይ ወለላ ማርያም ዘለላ ኔሩ ዓደይ ጓይላ ዝለላ ኣለላ። ኤሩ ዓደይ ዓዲ ጅግና ዓዲ ኣንበሳ ኣለኹ ኢልኪ ኣለኹ በሊ። ወትሩ ሓደ ዝደጋገም ክፍለ ገድሊ ሎሚ ትማሊ። በቲ ድኽነት በቲ ልምዓት በቲ ፍልጠት ኩሉ ተዓጥቂ። ኣብ ጥራሕኪ ሓበን ጽንዓት ተጠሚትኪ ተስፋኺ ስንቂ። ሓሊፍክዮ እንዶ ምርእት ከም ዓንዴል ኣብ ድቕድቕ ጸላም ጎቦ መስገደል። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ሎሚ እውን ኣብ ኣሰር ሰዓብ ናይቲ ብዝተፈላለዩ ትሕዝቶታት እንመጸኩም መቐጸልታ ናይቲ ኣብ ዝሓለፈ ሰሙናት ለካ እቲ ሓይልስ ኣብ ቀርኒ ኣይኮነን ብዝብል ራብዓይ ክፋል ትሕዝቶ ኣቕሪብናልኩም ነርና። ሎሚ መቐጸልቱ ትሕዝቶ ኢና ምስ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ኤፍሬም መኮንን ኢከዋር ሒዝናልኩም መጺና ኣለና። ንሎሚ እውን ንምክትታልኩም ብኣኽብሮት እናዓደምና ብቐጥታ ናብ ጋሻና ከብለኩም ተኸታተልትና ሰናይ ምክትታል። ብቐጥታ ናብ ኤፍሬም ክነብል እዩ። ኤፍሬም፣ እንኳዕ ደሓን መጻኻ እንዳ ንሎሚ እውን። እንኳዕ ደሓን ጸናሕኩም። ከመይ ቀኒኻ? ሰላም። ሰላም ዲኹም? ጽቡቕ፣ ጽቡቕ። ከመይ ቀኒኹም? ህይወት ከመይ ኣሎ? ብጣዕሚ ህይወት ዳ ስርናይ ወርቂ ይበሃል ብገድሊ። ጽቡቕ። እሞ ሎሚ ብቐጥታ ቅድሚ ናብቲ ተዳልዩ ዘሎ ሕቶታትና ምስጋርና፣ ኣብቲ ዝሓለፈ ተኸታታሊ ክልተ ክፋላት ኣብ ሓጺር ግዜ ናብ ተኸታተልትና ዘበልናዮ፣ ኣብኡ ኣቲኻ ካብቲ ዝነበረ ግብረ መልሲ ብኡ እሞ ክንጅምር ናብቲ ዝሰፍሐ ሕቶታትና ክንኣቱ። እንታይ እሞ ክብለካ፣ ኣዝዩ ብሉጽ ዝኾነ ግብረ መልሲ እዩ ነይሩ። ምኽንያቱ እቲ ክውቃዕ ዝግብኦ ወቂዕናዮ ኢና። እቲ ክእረም ዝግብኦ ኸኣ ኣሪምናዮ ኢና። ስለዚ እቲ ዝበለጸ ግን ኣብ ኩሉ ኩርናዕ ዓለም ዘሎ ህዝቢ ኤርትራ ክሳዕ ሎሚ ምሸት ማለት እዩ፣ ክሳዕ እዛ ሰዓት እዚኣ እናደወለ ሞራል ዝህብ፣ እናደወለ ኣጆኻ ዝብል፣ እናደወለ ንፉዕ ዝብል፣ እናደወለ ጅግና ዝብል ብዙሕ ህዝቢ ዋላ መቑጸሪ ይብሉን። ኩሉ ህዝቢ ኤርትራ ማዕረ ክንደይ ህዝቢ ኤርትራ ኣብ ሓደ መስርዕ ኣሎ፣ ማዕረ ክንደይ ህዝቢ ኤርትራ ኣብ ሓደ ልቢ ኣሎ፣ ብዙሕ የርእን ተማሂረን ኣብዛ ሰሙን እዚኣ ማለት እዩ። ስለዚ ኣዝዩ ጽቡቕ ዝኾነ ብሉጽ ዝኾነ ግብረ መልሲ ነይርዎ። ኣቐዲምካ እውን እንታይ ክትብለኒ ጸኒሕካ? ህዝቢ ኤርትራ ዋላ ብኣካል ካብ ሃገሩ ብማይልስ ይርሓቕ፣ ወትሩ ብመንፈስ ግን ምስ ሃገሩ ከም ዘሎ ኣብ ዝሓለፈ ዘካየድናዮ ቃለ መጠይቕን ብኡ ዝተረኽበ ግብረ መልስን ከረጋግጽ ክኢለ። ዳርጋ ሙሉእ ህዝቢ ኤርትራ ኣብ ደገ ዘሎ ሲ ኣካል ናይዚ መደብና ምዃኑ ደዊሉ፣ ካብ ኩሉ ኩርናዓት እዩ ድማ ነይሩ እቲ ደወላት ኢልካኒ። ፍሉይ ዝመሰጠካ ካብኡ ናብኡ ከ እንታይ ነይሩ? ኣነ ብትኽክል ህዝቢ ኤርትራ ሲ እንድዒ ሓሳባቱን ህዝቢ ኤርትራ ኣባህሉን ኣዘራርብኡን ብርዒ ሒዝካ እውን እዚ ኢልካ ክትጽሕፎ ኣይትኽእልን ኢኻ። ምኽንያቱ ኩሉ ሃገራዊ መንፈስ ዘለዎ ህዝቢ እዩ። ኩሉ ኣብ ሃገሩ ዝረዓመ ህዝቢ እዩ። ኩሉ ዓደይ ህዝበይ ዝብል ህዝቢ እዩ። ስለዚ ናይ ህዝቢ ኤርትራ ብምሉእ እዝን እትን ኣይብለካን እየ። ብሓፈሽኡ ግን ሓደ ልቢ፣ ሓደ ህርመት፣ ሓደ ካይዳ፣ ሓደ መስርዕ እዩ ዘሎ ህዝቢ ኤርትራ። ምኽንያቱ እቲ ኣብ ርሑቕ ሃገር ዘሎ ኤርትራ እውን ኣብ ውሽጢ ሃገር ዘሎ ኤርትራ እውን ብሓደ መስመር ንሓንቲ ሃገር ንሓደ ዕላማ ኣብ ሓደ ጉዕዞ እጓዓዝ ከም ዘሎ ኣብዚ እዋን እዚ ኣረጋጊጸ ኣለኹ። ጽቡቕ። ስነ ጥበበኛ ኤፍሬም መኮንን ይከዋር። እሞ ኣብ ዝሓለፈ እዋን ብቐንዱ ኣብቲ ስነ ጥበባዊ መዳያት ዝሰራሕካዮ ብዝሓጽር ግዜ ኣተኲርና ብዙሕ ዝርዝራዊ ትሕዝቶታት ኣቕሪብና ነይርና። ሎሚ እውን ኣብ ኣሰር ሰዓብ ናይቲ ተዳልዩ ዘሎ ነጥብታት ኣብቲ ስነ ጥበባዊ ስራሓትካ እውን ኣርባዕተ ብመልክዕ ግጥሚ ዘፍረይካዮ ስራሓት ኢና ኣዳሊና ዘለና። ሓንቲ ካብአን ብቐዳምነት ሰሪዐያ ዘለኹ፣ መንእሰይ ከይትህመል ኣብ መስርዕ ጅግንነት ሕጂ እውን ደው በል ትብል ኣላትካ። እስከ ብዛዕባ እዚኣ ገለ ክትብለና ቅድሚ ናብቲ ካልእ ትሕዝቶታትና ምስጋርና። መንእሰይ ከይትህመል ኣብ መስርዕ ጅግንነት ደው ኢልካ ዓወት ንሓፋሽ በል እያ ትብል። እዚኣ ኸኣ ምስ ጅግና ድምፃዊ በራኺ ገብረ መድህን ኮይንና ዝሰራሕናያ እያ። እዚኣ ሕጂ ካብ ንሰርሓ ልዕሊ ክልተ ሰለስተ ዓመት ገይራ ኣላ እዛ ዕዮ እዚኣ። ኣብ እዝኒ ሰማዕቲ እውን በፂሓ እያ። እቲ ዝያዳ ኩሉ ግን መንእሰይ ደው ክብል ከም ዘለዎ፣ መንእሰይ ኣብ መስርሕ ሃገር፣ ኣብ መስርሕ ህንፀት፣ ኣብ መስርሕ ኩሉ ንሃገር ዘድልያ ደው ክብለላ ከም ዘለዎ መንእሰይ እተንፀባርቕ ፅሕፍቲ እያ። መዓስ ኢኻ ኣዳሊኻ? እዚኣ ዳርጋ ቅድሚ ክልተ ሰለስተ ዓመት ድያ ተዳልያ፣ ግን ክሳዕ ሕጂ ኣብ ኣእምሮይ ሓዳስ እያ። ንኹሉ መንእሰይ ከዓ ሓዳስ ኮይና ክትቅፅል እየ ዝደልያ። ምኽንያቱ መንእሰይ ከይትህመል ኣብ መስርዕ ጅግንነት ደው ኢልካ ዓወት ንሓፋሽ በል። መስርዕ ጅግንነት ኣይዝረግን እዩ። መስርዕ ጅግንነት ፋሕ ኣይብልን እዩ። መስርዕ ጅግንነት ኣይርመስን እዩ፣ ኣይሰዓርን እዩ። ስለዚ መንእሰይ ከዓ መንፈሱ ክሰዓር የብሉን። መንእሰይ ከዓ ውሽጡ ክደክም የብሉን። መንእሰይ ከዓ በቃ ሃገር ክብል ክኽእል ኣለዎ። እዞም ኣያታትና ተጋደልቲ መንእሰያት እንከለዉ ሃገር ስለ ዝበሉ እያ እዛ ናጽነት እዚኣ ነስተማቕራ ዘለና። ሓደ ተጋዳላይ መዓስ ኢኻ ተጋዲልካ እንተልካዮ፣ ወዲ 12 ዓመት ከለኹ ተጋዲለ ብለካ። ወዲ 15 ዓመት፣ 16 ዓመት ክሳዕ 20 ብለካ። ኣብቲ ሓዊ ሓዊ ዝሽትት ናይ መንእሰይ ዕድሚኡ ብሃገር ሓሲቡ። ብሃገር ሓሲቡ ኸዓ ኣብ በረኻታት ሳሕል፣ ኣብ በረኻታት ባርካ፣ ኣብ በረኻታት ደንከል፣ ኣብ ተፈላለየ ቦታታት ከይዱ ኸዓ ናጽነት ኤርትራ ኣረጋጊጹ። ስለዚ ምርግጋጽ ናይ ሃገር ውሕስነት ከዓ መንእሰይ እዩ። ስለዚ መንእሰይ ኩሉ ግዜ ኣብ መስርዕ ጅግንነት ደው ክብል ክኽእል ኣለዎ። መንእሰይ መዓንጥኡ እሱር ክኸውን ኣለዎ። መንእሰይ ሓሞቱ ሙሉእ ክኸውን ኣለዎ። መንእሰይ ዓደይ፣ ሃገረይ፣ ህዝበይ ክብል ኣለዎ። መንእሰይ ብዝኾነ ክህመል የብሉ። ዝኾነ ሕብራዊ ስእሊ ከደናግሮ ይብሉ። ዝኾነ ዘብለጭልጭ ነገር ንድሕሪት ከጠምቶ ይብሉን። ናብ ብሉጽ ነገር እንዳኸድካ፣ ናብ ትዕወተሉ ነገር እንዳኸድካ፣ ናብ ወርቃዊ ነገር እንዳኸድካ፣ ኣብ ቅድሜኻ ዘብለል ጸጸር ክጸንሓካ ይኽእል እዩ። ኣብ ማዕዶኻ ዘሎ ወርቂ ሓዲግካ፣ ነቲ ክትበጽሖ ዘለካ ዓላማ ሓዲግካ፣ ብድሕሬኻ ዘሎ ዘብለጭልጭ ጸጸር ኣይትጠምት። ምኽንያቱ ንቕድሚት ዝስጉም እዩ ዝዕወት። ስለዚ መንእሰይ ክብሎ ኣነ ንመንእሰይ ኣብ መስርዕ ጅግንነት ደው ኢሉ ዓወት ንሓፋሽ ጥራሕ እዩ ክብል ዘለዎ። መንእሰይ ናይ ሓፋሽ እዩ፣ መንእሰይ ወዲ ሓፋሽ እዩ፣ መንእሰይ ሓፋሽ እዩ። ስለዚ ነዚኣ ተንጸባርቕ እዛ ስራሕ እዚኣ። ኣዝዩ ፍሉይ ነገር እዩ። ስነ ጥበበኛ ኤፍሬም መኮነን ይካዋር። እሞ ተኸታተልትና፣ ሕጂ ናብታ ግጥሚ ከነብል ኢና። መንእሰይ ኣብ ኣሰር ጅግንነት ረጊጽካ ዓወት ንሓፋሽ በል። ናባ ከነብል። መርሖ ልሳን ገድሊ ዓወት ንሓፋሽ። መንእሰይ ከይትህመል፣ ከይትህመል፣ ከይትህመል። መንእሰይ ከይትህመል፣ ከይትህመል። ኣብ መስርሕ ጅግንነት ደው ኢልካ ዓወት ንሓፋሽ በል። ኣሎ ከም ትማሊ ኣይደኸመን ሓይሉ፣ ኣብ ሕብሪ ሰማያት ኣብ ኣውሊ ዓጽሊሉ፣ ኣይጠለመን ሕድሩ ብሽማ ምሒሉ፣ ገና ከድምቓዩ ንምስላ ኹሒሉ። ክብረተ ነጻነት ተምሳል ልሙዕ ገነት፣ ዛውቅብቲ ኣጉዶ ሓወልቲ ጀግንነት፣ ኣብቲ ጽንኩር ግዜ ብደም ዝተተኽለት፣ ክንህልወላ ኢና ገና ዘንተ ዕለት። ኣይኮነን ዶ ሎሚ፣ ኣይኮነን ዶ ሎሚ ተቐንጢጡ ጸልማት፣ ጫካ ተሰጊሩ ዘስደምም ሕሉማት፣ ሞራል ነይሩ ስንቁ ኣብቲ ዝጸንከረ፣ ንሱ ውሕድ ቁጽሪ ኣእላፍ ዝሰዓረ፣ ገና ክነብር እዩ ተምሳለ ሽም ንህቢ። ንፋስ ዘይብትኖ ወትሩ ስሙር ህዝቢ፣ ሓንትታ መዝሙሩ፣ ሓንትታ ቅኒቱ፣ ልዳተ ነጻነት ሃገር ሕላገቱ። ኣይደኸመን ሓይሉ ኣብ ሕድሪ ሰማእታት ኣብ ኣውሊ ዓጽሊሉ። ኣይጠለመን ሕድሩ ብስማ ምሒሉ፣ ገና ከድምቓዩ ምስላ ኳሓሒሉ። ኣብቲ ዕላምኡ ክኸውን ኣብነት፣ ሕድሪ ኮይኑኒዩ ዋና እቲ ጅግንነት። ሰብ ወረጃ ማዕዶ ናይ ወረ ደለልቲ፣ ታሪኾም ኮንትዩ ዕቁብ ናይ ሳልስቲ። ንኡሰይ ግን ሓዮም ናብ ሰብ ይመለሱ፣ ክሳብ መዓስ እዮም ሻንፎቶም ክነኽሱ። ስራሕና ደይሎሞ ዓደይ ወዲ ዓደይ፣ ንጹህ ኤሪትራዊ ሓወይ ከሕምሙለይ። ንብርሃነ ነጻነት ምጥፋእ ክንደይ ዘይተሃርመ ናይ ሓሶት ዳንኬራ፣ ክንደይ ዘይተሰምዐ ናይ ማዕዶ ፈኸራ፣ ክንደይ ዘይተባህገ ንምግባት ባሕራ፣ ክንደይ ዘይተኣልመ መሐንኮሊ እግራ፣ ክንደይ ዘይተመኽረ ክትጠፍእ እዛ ጩራ፣ ክንደይ ዘይተሓልመ ክጸንት ኣሰራ፣ ክንደይ ዘይተደርሰ ክትብተን እዛ ስድራ፣ ግና ኣይተኻእለን ህዝቢዩ ሓጹራ። ለይትን ቀትርን ጻዕሪ እንዳበለ ሓርኮት፣ ባሩድ ተዓፊኑ ልሳኑ ክልኮት፣ ክብራ ምስ ዝትንከፍ ይንድር ከም ዕኮት፣ ተንሲኡ ይጎዪ ፍጡር ድዩ መለኮት? ኣካል እንዳደመየ ናፓል ተጠቢሱ፣ ሞይቱ እንዳተባህለ ሓሊፉ ትንፋሱ፣ ትልኽ እንዳበለ ተስፋ ተመርኪሱ፣ ብዓወት ንሓፋሽ ይትንስእ መሊሱ። ሰዓሪ ባርነት ጅግንነት ዘርኣሶ፣ ጽኑዕ ሰራውሩ ማንም ዘይብንቁሶ፣ ብርዒ ጻዕራማት እዩ ዘይስበር ዝባኑ፣ ዘይድፈር ኮኸቡ ነጸብራቕ ብርሃኑ። መሊስናኩም ኣለና ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ። ሕጂ እውን ዕላልና ምስ ስነ ጥበበኛ ኤፍሬም እናቐጸለ እዩ። ኣብ ርእሲ እቲ ኤፍሬም ክብሎ ዝጸንሐ ግን ኣብቲ መእተዊ መደብ፣ ኤርትራዊ ማዕረ ክንደይ ካብ ሃገሩ እናረሓቐ ብፍቕሪ ሃገሩ ከም ዝነድድ ኣብቲ ግብረ መልሲ ክንሪኦ ዝቐነና፣ ኩሉ ኤርትራዊ ክትብሎ እውን ብዘድፍር ብዘየፈላላይ ዝሃቦ ግብረ መልሲ ኣብቲ ዝቐጸለ ክልተ ክፋላት ኣከታቲልና ናባኻትኩም ዘበልናዮ ብጣዕሚ እዩ ንኩሉ ኤርትራዊ መሲጥዎ እዩ። ኤርትራዊ ማዕረ ክንደይ ኣብ ሃገራዊ ንቕሓትን ፍቕርን ዘለዎ መርኣያ ፍጻመ ናይ ታሪኽ ድማ እዩ። ብጣዕሚ ድማ ነመስግን። ዝኸበርኩም ተኸታተልትና፣ ኣብ ርእሲ እዚ ኣቐዲምና ክንገልጾ ጽናሕና ናይ ኩሉ ኤርትራዊ ኣብ ደገ ዘሎ ግብረ መልስታት፣ እቲ ካልእ ገጽ ዘደንቕ ዘሐብን ድማ ኩለን ኣብ ደገ ዘለዋ ዳርጋ ዝበዝሓ ዩቲዩባት ናብቲ ዝተፈነወ መደብ ናይ ኤፍሬም ትሕዝቶ ኣቕኒዐን በብዘለወን መዳየን ከቃልሖ ቀንየን። ነዚ እውን መግለጺ ቃላት ኣይንረኽበሉን ኢና። ብዝኾነ ግን ሓቶ ናብ ኤፍሬም ከብላ። ኤፍሬም፣ ከመይ ክትከታተሎ ቀኒኻ እዘን ዩቲዩባት ካብ ናብ ከጋውሖ ዝቐነያ እቲ ዝገበርካዮ ቃለ መጠይቕ ማለት እዩ? ኣነስ ብዘይ ቀልዓለም ዳርጋ ኩለን ዘን ሃገራውያን ዩቱባት ኣብ ሃገራውነተን ከም ዘለዋ እየ ኣረጋጊጸ። ምኽንያቱ ዳርጋ ኩለን ክሪኦ ከለኹ እቲ ርእይቶአን፣ ኣቀራርበአን፣ ነቲ መደባት ኣማጻጽአን ኩለን ሃገራውነት ዘለወን እየን እተን ዝበዝሓ። ኩለን ከኣ ደገፍቲ እየን፣ ናይ ሃገር እየን። ስለዚ ብጣዕሚ ምትብባዕ ዘድልየን ሃገራውያን ዩቱባት እየ ዝብለን። ገለ ገለ ኣብ ናይ ጸላእቲ ኮይኖም ክዛረቡ ዝቐነዩ ሓደ ሓደ ሓሹላት ክህልዉ ይኽእሉ እዮም። ብዙሕ ግምት ኣይህቦምን እየ። ምኽንያቱስ እንታይ ዝበሃል ኣሎ፣ ጨጓር ከልብስ ኣሎ እንዳበልካዮ ሞተ ዝበሃል ኣሎ። እዚኦምስ ኣለዉ እናተባህሉ ሞይቶም እዮም። ስለዚ ምዉት እዩ። ኣብ ልዕሊ ሬሳስ ወላ ሓንቲ ክዛረብ ኣይክእልን እየ። ሬሳ እዮም እዚኣቶም። ምኽንያቱ ትም ኢልካ ምግዓር፣ ከምቲ ቀደም ኣብ መጀመርያ 98 ንዝከረንስ ክቡር ፕረዚደንት ሃገረ ኤርትራ ጅግና ኢሳያስ ኣፈወርቂ ክዛረብ ከሎስ ፈራዕ ፈራዕ ወያነስ ባዶ ጎረወኛ ኢሉ ነይሩ። እዚአን ከኣ ልክዕ ከምቲ ፈራዕ ፈራዕ ወያነ ባዶ ጎረወኛ ዝበለን ናይ ወያነ ስለ ዝኾና እተን ከምኡ ኢለን ዝዛረባ ፈራዕ ፈራዕ ኢለን እየን ዝተርፋ። ስለዚ እተን ዝበዝሓ ናትና ናትና እየን። ብጽቡቅ ከኣ ንህዝቢ ኤርትራ ኣረዲአንኦ፣ ጎስጒሰናሉ ብዛዕባ እዚ ስራሕና። እተን ሓደ ሓደ ብጸላእ ተመዊለን ዝሰርሓ ናይ ሓሶት ቴሌቪዥናት ግን ገለ ክዛረባን ክሕስዋን ቀንየን። ገለ እናቆረጻ እናቆንጠራ እውን ምስ ገለ ውልቀ ሰባት ከባኣሳ ገለ ፈቲነን። ግን ክፈልጥኦ ዘለወን ሕጂ እውን እቶም ንዓታተን ዝመርሑ ዘለዉ ኤርትራውያን ኣይኮኑን። ሓደ ምስዞም ኣግኣዝያን ኮይኖም ዝንቀሳቐሱ፣ ንሕና መሰረትና ትግራይ እዮም ዝብሉ እዮም። ሕጂ ከኣ ኣብዚኣቶም ሓደ ሓደ ኣብ ሚድያ እውን ዘለዉ፣ ቴዲ ፕረስ ኣሎ፣ ኣማኑኤል ናይ ኣሰና ኣሎ፣ ዮሴፍ ገብረሂወት፣ ክልተ ዮሴፍ ገብረሂወት እዮም ዘለዉ። ሓደ ኣብ ካሊፎርኒያ ዘሎ፣ እቲ ሓደ ጄ ስቱድዮ እዩ። ኤልሳ ጭሩም ኣላ፣ ኣማኑኤል ሳህለ ኣሎ፣ ሕብረት በርሀ ኣላ፣ ሃይለ ገብረትንሳኤ ኣሎ፣ ፊደል መኮንን። ኣፍ ልበይ ነፊሐ እየ ዝዛረብ። ምኽንያቱ ኣነ ከም ኤፍሬም፣ እዘን ዓጀውጀው ዝብላ ዘለዋ ግን ሕጂ እውን ኣፍ ልበይ ነፊሐ ክዛረበለን። ምኽንያቱ መን መዊልወን ከም ዝሰርሓ ንፈልጥ ኢና። ባዕሎም እቶም መወልተን ዝዛረቡ እዮም ነተን ቴሌቪዥናት። ከምዚ ከፊልናለን፣ ከም ሰሪሕናለን እዮም ዝብሉ። ከም ኣሰና ዝመሰላ ናይ ቴሌቪዥን ስቴሽን ኣብ ኣጸጋሚ እዋን ከይተረፈ ልሳን ህዝቢ ትግራይ ኮይነን ምቕጻለን ንንእድ። ስለዚ ኤርትራዊ ተዓሲቡ ኣይሰርሕን እዩ። ኤርትራዊ ተንበርኪኹ ኣይሰርሕን እዩ። ኤርትራዊ ወረ ኣይንብርከኽን እዩ። ክልተ ግዜ ንብርከኽ ክብሉ ጀጋኑ። እተን ዝንብርከኸለን ከኣ ክጽልን ክትኩስን ጥራይ። ኣብኡ እየ ዝኣምን ኣነ። ስለዚ ፈትየን ጸሊኤን ሕጂ ከማን መልሓሰይ ኣይዓጽፍን እየ፣ ንድሕሪት ከኣ ኣይምለስን እየ። ምኽንያቱ ኣብ ቅድሚ መዳፍዕን ሚሳይላትን ታንክታትን ተገቲሮም ዘይፈርሁ ኣቦታት ስለ ዝወለዱኒ። ኣነ እውን ካብኣቶም ሓደ እየ። ሄሎ፣ ሄሎ። ደሓን ዲኻ? ኣይ፣ እሱ፣ ደሓን ዲኻ? እንታይ ሽሙ ዲና ንገብር ዘለና? ሕጂ ላይቭ ሾው ክንገብር ደሊና። ተረዲኻኒ? ምሻለካ ናይ ህዝቢ ርእይቶታት ማለት እዩ። እንታይ ኢንተርቪው ገለ ዘይኮነ፣ ሰብ መመጺኡ ምሻለካ ስምዒቱ ዝገልጸሉ፣ ነቲ ናይ ምኹናን ናቱ፣ ነቲ ህዝቢ ናይ ትግራይ ምሻለካ ቁሩብ ምድንጋጽ ገለ እንዳገለጽና፣ ቁሩብ ጸቕጢ ክንገብረሎም ደሊና ኢና፣ ናብቲ ውሽጢ ዓዲ ዝኣቱ ማለት እዩ፣ ላይቭ። ሕጂ ላይቭ፣ ምኽንያቱ ሲ ካብ ሎሚ ክንሕልፍ ኣይደለናን፣ ሎሚ ምስ ተሰምዐ እዚ ጉዳይ ሲ፣ ሰሚዕካ እንዲኻ እቲ ናይ ደብረጽዮን ዝበሎ። እንታይ ኢልካ ሕጂ ኢልካ ጸማም ኮይኑ እቲ ህዝቢ እምበር። በቃ፣ don't worry፣ ኣጆኻ። ሕራይ፣ ሕራይ። ዶክተር በረኸት፣ ደሓን ዲኻ? ሃየ፣ ሃየ። ኦ፣ ያ፣ ያ፣ ደሓን እየ፣ ደሓን እየ። ኣጆኻ፣ ጸገም የለን። ያ፣ ሕጂ ላይቭ ኢና ከማን ንዳሎ ዘለና፣ ክንገብር ኢና። ላይቭ ብቐጥታ ነዚ ኩነታት ኣድረስ ክንገብሮ ክንፍትን ኢና። ብሓቂ፣ ብሓቂ፣ ደሓን፣ ደሓን። ሕጂ መእተዊ የለን መቸም፣ ሕጂ ዝኸብድ እዩ። ደሓን፣ ደሓን። ደሓን፣ ማዕለሽ። ከመይ ከ ወረ እንታይ ኣሎ? ደሓን ድዮም? ከመይ ይኸዱ ኣለዉ? በቃ፣ እዚ ግን ሰሙን እዩ። ያ፣ በቃ፣ ኖ፣ ኖ፣ ኖ። ንሕና ሕጂ ላይቭ ትርእየኒ ኣለኻ፣ ሕጂ ኣብታ ኣስሚና ዘለና ላይቭ ክንኣቱ ኢና። ክላ፣ ክላ፣ እዚ ስኢሉ ጸማም እዩ እዚ ህዝቢ። ዋ፣ ስኢሉ እዩ፣ ናንሰንስ እዩ። ያ፣ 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 ያ። ደሓን፣ ደሓን፣ ጸገም የለን። ኦ፣ እወ፣ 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 ጽቡቕ። ያ፣ ያ፣ ያ። ሰሚዕካ ምሽ ዝሰደድክዎ? ኣጆኻ፣ ኣጆኻ፣ ኣጆኻ። ዌል ዳን፣ ዌል ዳን። ጸገም የለን፣ ኣጆኻ። ራስ ቆልዑ ዓዲንኩም ያ ኣኺ። ኣይ፣ ረዳይ። ደሓን ዲኻ? ከመይ፣ ከመይ? ሃየ። እወ። እወ፣ ሕጂ። ኖ። ኣይትብላ ኣለኻ። ኦ፣ ሶሪ፣ ሶሪ፣ ሶሪ። ሕረ፣ ሕረ፣ ሕረ። ሕረ፣ ሕረ፣ ኦኬ፣ ኦኬ፣ ኦኬ። ኣብ ማስ ሚድያ ኣብ ትሕቲ ኮምፒውተር ኮይኑ ኣይኮነን ዝፍክር። ህዝባዊ ግንባር ናጽነት ከምጽእ ኣብ ትሕቲ ሬድዮ ኣይተሓብአን፣ ኣብ ትሕቲ ፍሪጅ ኣይተዓስከረን፣ ዝሑል ማይ ኣይደለየን። ኣብ ጎቦታት ሳሕል፣ ኣብ ኣጻምእ ባዳ፣ ኣብ ጎላጉል ባርካ፣ ኣንጻር ኩሉ መሰናኽላት። ቦጅቦጅ ማይ ዓደስ እናበልዐ፣ ማይ ሓሬት እናሰተዩ ናጽነት ኣምጺዋ። ስለዚ ሕጂ እውን ፈትዮም ጸሊኦም ክፈልጥዋ ዘለዎም፣ ዓጢና ኣይትበል፣ ብላሽ ኣይትበል፣ ሊስትሮ ኣይትበል፣ ደቂ ከዳዓት እዮም፣ ደቂ ነጨለባሽ እዮም። ኣፍ ልበይ ነፊሐ ኢኻ ድዛረብ። ቁንጭስ ክነጥር እምበር ሕብሪ ገጹ ኣይፍለጥን እዩ። ሻዕብያ ግን ንቁንጪ ሒዙ ዓይኑ ጋሊሁ ክርኢ ዝኽእል ሓይሊ እዩ። ጽቡቅ ጌርና ከኣ የዒንቶም ጋሊህና ንፈልጦም ኢና። ዋላ ከም ቁንጪ እንተነጠሩ ትርጉም የብሎምን። ህዝባዊ ግንባር ሎሚ ኣሎ፣ ጽባሕ ኣሎ፣ ትማል ነይሩ፣ ንዘለኣለም ከኣ ክነብር እዩ። ንኽፈልጥዋ ሕጂ እውን ክደጋግመሎም፣ እቶም ኤርትራውያን ዩቱባት ብጽቡቕ ዝገልጽዎ ዘለዉ፣ ብመዓልቲ እገለን እገለን ዩቱብ ኢለ ክገልጾም እየ። እዚኦም ክብሪ ሃቦም ኤርትራውያን እዮም። እቶም ኣብ ናይ ጸላኢ ኮይኖም ዝዛረቡ፣ ዘእውዩ፣ ተመዊሎም ዝሰርሑ ግን ንኽፈልጥዋ ወይ ደቂ ወልደገባ እዮም፣ ደቂ ከዳዓት እዮም፣ ደቂ ነጨለባሽ እዮም። ምኽንያቱ በዓል በሰግዲራ ክሕረዱ ከለዉ፣ ክርሸኑ ከለዉ፣ በዓል ኦና ክድምሰሱ ከለዉ፣ በዓል ገጀረት ክሕረዱ ከለዉ፣ በዓል ወክድባ ክድምሰሱ ከለዉ፣ ኣቦታቶም ኣባሓጎታቶም እዮም መሪሖም ዝኸዱ ነይሮም። ሕጂ ምናልባት ሕነ ናቶም ክፈድዩ ኢሎም እዮም ዝኾኑ ኮይኖም ሌፍ ድብሉ ዘለዉ። ኤርትራ ግን ከም ጡብ ኣዲኦም ይቕበጽዋ። እንታይ እዩ ምስቲ እዋ ኣብ ትግራይ ቤተሰብ ኣብ ዓድዋ ገለ፣ እዋ ኩሉ ግዜ የዕልለሉ እውን፣ ኣብ ዓድዋ ቤተሰብ ኣለኒ። ነባሓጎይ ንእሽተይ ሓዉ ኣብ ዓድዋ ኣሎ። ቀደም ወተሃደር ነይሩ። ካብ ሓንቲ ጓል ዓድዋ ሓሙሽተ ቆልዑ ወሊዱስ ኣብ ዓድዋ ኣሎ ሕጂ ገለ ማለት እዩ። ሕጂ ክልተ ግዜ መጽየ ርእየ ነይረ፣ ከይደ ርእየ ነይረ ገለ ማለት እዩ። ዋላ እዚ ሕጂ ምስ ከድኩ እንታይ ይብሎ፣ እዚ እስከ ከመይ ዛንታኻ ኣዕልለኒ ገለ ኢለዮ ማለት እዩ። ድሓር ይዕልለኒ፣ ወተሃደር ናይ ደርጊ እዩ ነይሩ። ወተሃደር ናይ ደርጊ ነይሩ፣ ገለ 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 መወዳእታ እቲ በዚ ህወሓት ኣትያ፣ በቲ ሻዕብያ ተኣሽሙ ምስ ኣተዉ እዩ ኣብ ዓድዋ ኮፍ ኢሉ ሓዳር ገይሩ ማለት እዩ። በቃ ኣማን ብኣማን ንዓ ሰላም በለኒ ኣባሓጎይ ገለ ኢለ። ካብዚ ብምሉእ ናይዚ ቤተሰብና ዛንታሲ እስኻ ጥራይ ኢኻ ኣኹሪዕኻኒ ንዓይ። ወተሃደር ናይ ደርጊ ነይርካ፣ ንሻዕብያ ከተጥፍእሲ ወተሃደር ናይ ደርጊ ነይርካ። ቅኑዕ ቃልሲ ናትካ እዩ ነይሩ። ኣማን ብኣማን ኣባሓጎይ ኣነ ብኣኻ እየ ሕጉስ ካብዚ ኩሉ ቤተሰብ። ንዓ ሰላም። ክገርመካ፣ እታ ዋጭ ዋጭ ዘበለቶም ኣብቲ ግዜ እቲ ኣድግና ሓመዶም እንደ ኢለዮም፣ ኣድግና ሓመዶም እዮም ሕጂ ከማን እንዳንገርገሩ ክነብሩ እዮም። ህዝቢ ኤርትራ ግን ካብቲ ቆልዓ ወዲ 2 ዓመት ዝተወልደ ክሳዕ እቲ ወዲ 100 ዓመት ማዕረ ክንደይ ከም ዝመዘኖም ክገርመካ፣ ኣብ ዝሓለፈ ኣብ ሓደ ሃገራዊ ዳስ ከይደስ ሓንቲ ቆልዓ ሓደ ግጥሚ ክትገጥም ጸኒሓትኒ፣ እዛ ኣድጊ ንሓመዱ ትብል። ንተዓዘብትና እውን ክጋብዞም እየ። እታ ቆልዓ እቲኣ። ጸኒሕላ ከተምጽኣልኩም ኢና ተኸታተልትና። እዛ ቆልዓ እዚኣ ራኪ ኣብ ሲራክ እያ ትበሃል። ጓል ጅግና እያ። ኣቦኣ እውን ኣብ ሓይልታት ምክልኻል እዩ ዘሎ። ኣብ ስሩዕ መስመርን ኣብ ስሩዕ መትከሉን እዩ ዘሎ። እዛ ቆልዓ ኣድጊ ንሓመዱ ክትብሎም ሰሚዐ። ነታ ናትካ ግጥሚ ደጊማ። ንዓኣ ደጊማታ። ካልኦት እውን ቆልዑ ኣብ ተፈላለየ ቦታታት ንኽፈልጡ ካብ ህፃናቶም ሒዞም ኤርትራውያን ጽቡቅ ገይሮም ኣለሊሙኹም ስለ ዘለዉ ክሳዕ ኣረገውትና እስሕቆኹም እላገጹልኩም እዮም ኢልካ እዛ መልእኽቲ ከተሕልፈለይ እውን በዚ ኣጋጣሚ እላቦ። እምበር ንኽፈልጡ እዚኦም እዮም። እቶም ዩቱበራት ኣብ ዝተፈላለየ ዘለዉ ኤርትራውያን ግን ክብሪ ሃቦም፣ ኤርትራውያን እዮም። ብግዜኡ ከዓ ክንዛረበሎም ኢና። እዛ ቆልዓ እዚኣ ጓል ክንደይ ዓመት ትኸውን? ኣብ 3 ዓመት ደይትሓልፍ ህፃን እያ። ራኬብ ሲራክ ትበሃል። ገሪሙና። ኣነ ኣጋጣሚ እቲ ነዛ ስእሊ እዚ ናተይ ኣድጊ ንሓመዱ ዝሰኣላ ኣብታ ዳስ ስለ ዝጸንሐ ስኢሉ ምጽእዋ። ህዝቢ ከዓ ማዕረ ክንደይ ጽላኣቱ ኣብ ልዕሊኦም ከዓ እቲ ንዓኣ ዝህባ ግብረ መልሲ እስከ ኣብታ ስእሊ ርእዮም። ጽቡቕ ስነ ጥበበኛ ኤፍሬም። እሞ ተኸታተልትና እስከ ነታ ራኬብ ሲራክ ኣብ መድረኽ ዘቕረበታ ግጥሚ ብቐጥታ ናባኹም ከነብላ። ተኸታተሉና። ኣድጊ ንሓመዱ ትብለና ኣላ እሞ ህፃን ራኬብ። ኣድጊ ንሓመዱ ኣብ ስደት እቲ ነዊሕ ተጓዒዝካ ዝመጻኻዮ መሪርን በዳህን ጉዕዞ ተገንዚብካ፣ ነብስኻ ብኽርዓትን ብልጠትን ተላጊብካ፣ ሕሉፍካ ምርሳዕ ግን ከይሞትካ ብህይወትካ ከለኻ መቓብርካ ምፍሓር እዩ። ጅግና ይዋረቕ ንዓዱ፣ ኣድጊ ግን የንገርግር ከም ልማዱ ኣብ ሓመዱ። ሃገረይ ኢሉ ዝተማገተ ኣይዓርፍን እዩ ከይተዓወተ። ኣርክቦ በሎ ሰብ ናጽነት ስለ ሕጂ ኸ እንታይ ይበል? ኤርትራ ዓምቢባ ዓይኖም ዶ ዘላ ዘመታ ዝብዝሓት ሰብ እዮም። ጠለምቲ ኸ ምስልና መሲሎም ባዕሎም ዝበቕሉ ሎም ኣቕላሊሖም ጽባሕ ዝቕምሱ ግምት ዘይንሃቦ ዝበሉ እውን ዘበሉ ሃገሩ ግሒሉ ምስዚኦም ምሳሌ ኣብታ ዘንገር ኣብታ ኣንክሽነ ጅግና እንዳወፈረ ናብ ህንጸት ኣብ ልምዓት ኣብ ጉብጥሽ ኮይኑ ዘማዕዱ ናብ ቅንዓት ዝህልወ ደረጃ ዝሕባእ ከም ርዓት ደፊሩ ዘይጸንሕ ኣብ ቅድሚ ተባዓት ውሻር ከም ዝውረ ልቡ ዝጸመመ ብዓሌት ኣውራጃ ውሽጡ ዝሓመመ ጸላኢ ክኣቱ ዘህዋ ልማጸ ክዓቀን ዘንጽህ ዝኸውን መሰንጸ ክፈቅድ ክምድር ኩነገር ዝሓልፎ እዞም ናይ ውሻጠ ሕማቕ ቀልቃል ቀፎ እንታይ እዩ ክምልስ ጽባሕ ተዓዲዱ በይኑ ምስ ተረፈ ኣበይ እዩ ክኣቱ ዓዓደ ምስ ከላ ኩለን መዛምርቱ እተን ደርሃኖ ደቂ መዛምርቱ ወሰደ ጅግና በዓል ሰላ በሃል ጅግና ከመይ ኢሉ ክወፅእ ቁልቁል ጎለና ከመይ ኢሉ ክድብር ዝሓለፎ ወዕሎ ዝሓለፎ ዋርሳይ ጽባሕ ይከኣሎ ከመይ ኢሉ ከስምረሉ እንተበላህሎ ጅግና ተሓቢሩ ተቆጻጸረ በሎ ኣብ ሩስያ ዘላ ሳላሕ ወረዶ ረኺባ ተውፅኦ ፌራ ንወቶ ኩልና ሃገር እዩ ዝዋፈረ ተዋጣ ወይስ ዓወት ዘመስከረ ተባል ተዘይኮይኑ ዘይምጻእ ወረ ክብሪ ንበይኑ ሃገሩ ዝበለ ዶብ ተሰዲዱ ኤርትራ ዝበለ ረባ ከይሰድ ልቡ ዘይተንበለ ባንዴራ ሃገሩ ሒዙ ዘንበልበለ ሽሙ ክነብር ወትሩ ንረዛሊ ኣብ ስደት ዘለኻ ጅግና ወዲ ሃገር ኣብ መትከልካ ጽናሕ ተወዲኡ ነገር ኣቶም ወዲ ጀጋኑ ወረርቲ ቀለስቲ ኣብ ልብና ኣለኻ ተኺልካ ሓወልቲ ጠላም ሃገር ግን ወይሉ ጠላም ወለዱ ሞቱ ሞት ኣድጊ ኣድጊ ንሓመዱ ኤርትራ ይደመይ ህዝባዊ ግንባር ይመለይ ሻዕብያ ይጎነይ። ይበል ህፃን ራኬብ ወዲኣቶም፣ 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 ወዲኣቶም። ኩሉ ባዕላ ወዲኣቶ። ናይ ብሓቂ። ተመሊስናኩም ኣለና ተኸታተልቲ ኤርትሪያን ሜድያ ኔትወርክ። ዕላልና ሕጂ እውን ምስ ስነ ጥበበኛ ኤፍሬም መኮንን ይከዋር እናቐጸለ እዩ። ኤፍሬም፣ ሕጂ እውን ኣብ መንጎ መንጎ ናይቲ ዕላላትና ካብቲ ተሰሪዑ ዘሎ ስነ ጥበባዊ ትሕዝቶኻ ክነብል ልቢ ሃገር ትብል እውን ግጥሚ ኣላትካ። እስከ ብዛዕባ እዚኣ እውን ገለ ክትብሎም ተኸታተልትና። ልቢ ሃገር ህዝቢ ኤርትራ እዩ። ህዝቢ ኤርትራ፣ ሰራዊት ኤርትራ ልቢ ሃገር እዩ። ስለምንታይ ልቢ ሃገር ኢለዮ? እንድሕር ደኣ ኢልካ፣ ኣብቲ ትሕዝቶኣሲ ብዛዕባ ወርሕን ጸሓይን ትዛረብ እያ። ጸሓይ ንግሆ ትበርቕ፣ ምሸት ከኣ ትዓርብ። መን ተብርያ? ወርሒ። ወርሒ ምሸት ትበርቕ፣ ንግሆ ከኣ ትእለ። እባራረያ እየ። ልቢ ግን መብረ ይብላን። 24 ሰዓት እያ ደም ትጭንጉዕ። ሰራዊትን ህዝብን ኤርትራ ኸኣ ልቢ ሃገር ኮይኑ 24 ሰዓት ብመን እዩ ዝሓስብ? ብሃገር። ጨንጓዕ ደም ናይዛ ሃገር ህዝብን ሰራዊትን ኤርትራ እዩ። ኣብ ደገ ዘሎ፣ ኣብ ዲያስፖራ ይኹን ኣብ ውሽጢ ሃገር ዘሎ ህዝቢ፣ ከምኡ እውን እቲ ምስ ሙሉእ ዕጥቁ ኣብ ድፋዕን ኣብ ተፈላለየ ቦታታትን ዘሎ ሰራዊት ኤርትራ ልቢ ሃገር። ነዚ እያ ትብል ልቢ ሃገር። ልቢ ሃገር። እወ፣ ስለዚ እዛ ልቢ ሃገር ነዚኣ ተንጸባርቕ ማለት እዩ። ጽቡቕ። እሞ ተኸታተልትና፣ ናብታ ስነ ጥበባዊ ስራሕ ኤፍሬም መኮንን ከነብል፣ ልቢ ሃገር። ገጊዮምኻ ድዮም ጅግና ከምዚ ክፍክሩ፣ ንነብሶም ክጸርፉ ከንቱ ዝምድሩ? ኣለልዮምኻ ዶ ቅጽል ሳሕል፣ ምልምል ጎልጎል ሳዋ፣ ሄሊኮፕተር ዝማረካ ተኲስካ ናብ ህዋ? ዓለም ከጽብቡልካ ገይሮም ዓይኒ መርፍእ፣ ብሽርሒ ኣጊዶም ህጣምካ ክትጠፍእ። ንስኻ ግን ንመጻብብ ትዋጾ ቀጢንካ ከም ፈትሊ፣ ምኽሮም በቲንካዮ ምኽሪ ሓርኢ እኽሊ። ረሲዖሞ ድዮም ከም ዝመልመለካ ገድሊ፣ ኣብ ጎላጉል ሳዋ ዝተሰሓልካ ትማሊ? ጸብለል ምስ በልካዮም ወናም ባሕሪ ኮይንካ መደረ ኣብዚሖም ትዕኑን ኢሎምኻ። ትትዕነን እምበር ከመይ ዘይትትዕነን? ሓቂ ዝዓተረ ኣይሰግድ ኣይደንን። ንስኻ ግዳ ሃገር እናበልካ ልሳንካ ዘጽረኻ፣ ዕድመ ንእስነትካ ቆጺሩ በረኻ። ከመይ ዘይትትዕነን? ንፋሕ ኣፍ ልብኻ፣ እምባሕ በል ተሓበን ኣብ ክቡር ሃገርካ። ድምጽኻ ነጎድጓድ ካብ ማዕዶ ዘርዕዶም፣ ሽምካ ምስ ዝለዓል የቃጥኑ ከብዶም። ባዕልኻ ሰቒልካ ባዕልኻ ተውርዶም፣ ምዃንካ ዘንጊዖም ባዕሎም ተዋሪዶም። እሞ ሕጂ ዶ ይሕሾም ብረቶም መንዚዕካ ብርኮም ክትሕምሽሾም? ንስኻ ኢኻ ኣብ ስራሕ ውዒሉ ኣብ ስራሕ ዝሓደረ፣ ረሃጽካ ዘንጠብጥብ ብዘይ ሓደ መብረ፣ ዘይትደክም ተውለ እንግድዓ ድርዒ፣ ልቢ ሃገር ኢኻ ናይ ደምና ጨንጓዒ። ልቢ ሃገር፣ ልቢ ሃገር፣ ህዝቢ ኤርትራ፣ ህዝቢ ኤርትራ። ተመሊስናኩም ኣለና ተኸታተልቲ ኤርትርያን ሜድያ ኔትወርክ። ሰፊሕ ዕላል ምስ ስነ ጥበበኛ ኤፍሬም መኮንን እናቐጸለ እዩ። ሕጂ እውን ኤፍሬም መኮንን ናባኻ ክምለስ፣ ቀድም ኣቢልካ እውን ገለገለ ነቲ ብሓድነታዊ ጽምዱ ዝልለ ህዝቢ ኤርትራ፣ ነቲ ብዘይነጽፍ ንያትን ጽንዓትን ዝልለ ህዝቢ ኤርትራ ውሽጢ ሃገርን ወጻእን፣ ካብ መስመሩ ክንደልህጹ ገለገለ ዝፈታትኑ ኣካላት ብድሕሪ ባይትኦም መጺኻ እና ክትሪኦም ብጣዕሚ ብዙሕ ዝተናኽፈካ ዘስካሕክሐካ ነገራት እውን ዘለዎ እዩ ኢልካ እሞ ገለገለ መርትዖታት ዘለካ ትመስሎም እውን ኣብ ኣሰር ሰዓብ ናይቲ ዝሓለፈ እስከ እዚታት ገለ ክትብለና። ሕጂ ኣብ ተፈላለየ ግዜ ንሰባት ከተስድዖ እንድሕር ደኣ ኮይንካ ንዕኡ ክትመስል ክትክእል ኣለካ። ከምቲ ዝበልናዮ፣ ከምቲ ቀዲምና ዝበልናዮ ንኩሎም ከም ከብዲ ኢድና ኢና ንፈልጦም። እንደ ኢለ፣ ሕጂ እዛ እዋን እዚኣ ከመይ ኮይና እያ ንዓይ ትስምዓኒ? እዋና እዋን መንፊት እያ። ምኽንያቱ እቲ እዋን ኲናት ሕሊፍናዮ ኢና፣ እዋን ካልእ ፖለቲካ ሕሊፍናዮ ኢና። ሕጂ እዋን መንፊት እያ። ክንጻረ ስለ ዝኾንና፣ መን እዩ ናትና መን እዩ ተዘይናትና ክነለሊ ስለ ዝኾንና። ስለዚ ንዓና ዝመስሉ ብዙሓት እዮም። ንኹሎም ከዓ ብመጽናዕቲ ሒዝናዮም ኣለና። ብጭቡጥ ማለት? ብጭቡጥ። ከርእየካ እየ ናተይ ዲያሪ እውን እንታይ ሒዛ ከም ዘላ። ስለዚ ነዚኣቶም እውን ሕጂ እውን ምንጻፎም ሒዞም ይጸበዩ። ከምቲ ኣብታ ዝሓለፈት ንኽልተ ሰለስተ ተንኪፈ ዝሓለፍክዎም ከምኡ ኣይኮነን። እቶም ዝተንከፍክዎም ኣርእስቲ እየ ሂበዮም እምበር ገና ውሽጦም ኣይኣተኹን ኣለኹ። ገና ቤተሰቦም ማዕረ ክንደይ ከም ዝፍንፍንዎም ነዞም ሰባት እዚኣቶም ስድራ ቤቶም ከይተረፈ ከምጻሎም እየ። ኩሎም ከኣ ሪግኦም ይጸበዩ። ገለ ገለ ኣለዉ ናይ ሓሶት ሃዋርያት መጽሓፍ ቅዱስ ሒዞም ሓቂ ዝሰብኩ ዘለዉ ዝመስሉ እሞ ናቶም ልኡኻት። ከምቲ እቲ ኣቐዲመ ዝበልክዎ ግን ሃዋርያ ተሓዚ መጽሓፍ ቅዱስ፣ ተሓዚ ቁርኣን ጽቡቕ ጥራሕ እዩ ዝሓስብ። ብዛዕባ ሕብረተሰብ እዩ ዝሓስብ። ብዛዕባ ሰላም ሃገር እዩ ዝጽሊ። እምበር ምስ ዘሪጋታት ኣይጓዓዝን እዩ። ነዚኣቶም ከይተረፈ እውን በዓል መን እዮም እንታዎት እዮም እውን ኣለልየዮም ኣለኹ። ሰሙን መዓልቶም ዝጸበዩ ጨርቆም ሒዞም ይሰርዑ ምስኦም። ስለዚ እቲ ሓድነት ኤርትራ ኸኣ ብዝኾነ ክዝረግ ከም ዘይክእል ከረጋግጸሎም እፈቱ። ምኽንያቱ ፈልጦም እዩ። እዚ ህዝቢ እኮ ይኽዕቦም እዩ፣ በቃ ክነግረካ ይኽዕቦም እዩ፣ ከምዚ ክብለካ ኣይክእልን እየ። ክድውሉለይ ከለዉ፣ ዋላ ክረኽቡኒ ከለዉ በስመራስ፣ ኣንታ እቲ ክስታይ ርኢኻዮ ዶ? ወታ እቲ ከምዚ ነበረ እንድዩ። ዋ። ክሳዕ ብሳጎኦምሲ ወዲ ራያ፣ ወዲ መቐለ፣ ወዲ ጎንደር ኢልና ንጽውዖም ዝነበርናስ ኤርትራውያን ኮይኖም ንሰብ ከስሕቱ ንሰምዖም። ስለዚ ሕጂ እውን ንሳቶም ብጭቡጥ እየ ዝጓዓዝ ኣነ፣ ጨርቆም ሒዞም ይሰርዑ፣ በብሪጋ ክግለጹ እዮም። እዋኖም ኣኺሉ እዩ። ሕጂ እሱ እቲ ቃልስና ካልእ ኣይኮነን። ከለልዮም ኣለዎ እቲ ዘሎ ኤርትራዊ። ብፍላይ ኣብ ዲያስፖራ ዘሎ መንእሰይ፣ ኣብ ስደት ዘሎ መንእሰይ። ዋ። ከምቲ ቀዲመ ዝበልክዎስ ኣብ ኣስመራ ወዲ ገዛውቱ ስለ ዝነበረ ሳብኡ ምስ ከደ ኤርትራዊ ኮይኑ ዝስምዖ ኣሎ። ኣብ ከረን፣ ኣብ ባጽዕ፣ ኣብ ገለ ምስኡ ስለ ዝነበረስ ከምኡ ኮይኑ ዝስምዖ ኣሎ። ክፈልጡዋ ዘለዎም ግን ንኹሉ ኣይኮነን፣ ብውልቂ ነቶም ጽላኣት ኤርትራ ዘለዎም፣ ዋላ ደቂ ጓኖት ይኹኑ ንኤርትራ ዝድግፉ ኣገናዕ እየ ዝብሎም። ዘይጻረፉ ኣገናዕ እየ ዝብሎም። ምኽንያቱ ብፍቕሪ ዝነብሩ ሰባት እዮም። እቶም ሓፍ ኮፍ ዝብሉ ዘዕለብጡ ግን ከነላልዮም ኢና ምስ ህዝቦም። ስለዚ ብጭብጢ ኢና ንኸይድ፣ ጸገም ዝበሃል የለን ዮናስ፣ በብእዋኑ ኸኣ ከነውጽኦም ኢና። ዝተጨበጠ መጽናዕቲ ዝገበርካሉ ግን ኣሎ ማለት? እዋእ፣ ኩሎም ተጸኒዖም። እቲ ስእሊ ኸኣ ገሊኦም ስድራ ቤቶምሲ፣ ኣታ እቲ ወዲ ሓወይ፣ እቲ ወዲ ሓፍተይ፣ እቲ ወዲ ገዛውተይ፣ እቲ ገለስ ከም ዝገብር ዘሎ፣ ዋላ ባዕለይ መጺአ ክጸርፎ ዝብሉ ኣለዉ። ዋላ ንዓታቶም እውን ከምጾም እየ። ነቲ ሓደ ሓዉ ከምጻሉ እየ፣ ነቲ ሓደ ሓፍቱ ከምጻሉ እየ። ኣብ መትከል ዘለዉ ኣሕዋቶም ማለት እዩ። ስለዚ ግዜኦም ይጸበዩ። ናብኦም ገጸ እየ ሕጂ። ጀሚርናዮም በል፣ በዓል ብላሻይ ኣይተንከፍናዮምን። ንኣብነት ዋላ ካብቲ ረሲዐዮ ዘይኮንኩስ ክብሎ እናሓሰብኩ ንግዜ ዝሃብክዎ ዘረባ እውን፣ ካብ በዓል ኣሜሪካ ከይተረፈ ደዊሎም ዘዘከሩኒ ደቂ ኣሃዶይ 36 ዝነበሩ ኣለዉ። ዋ፣ ኣታ ኤፍሬም፣ እቲ ከምዚ እዋን ምስ ካልኣዩ ክሃድም ሓሲቡ ብላሽ። ኩርንኩሪት ኣሲሩ መራሕ ቦጦሎኒ ኣብቲ መድፍዕ ዋላ ኮፍ ኣብልዎ ክብለና ከሎ እዝከረካ ዶ ኢሎምኒ። እዝከረኒ እወ፣ ግን ምስቲ ካልእ ድእክበሉ ደለኹ ከምጽኦ ስለ ዝደለኹ እየ። እዚ ናይ ብቐዳማይ ኣርእስቲ እየ ሂበዮ። ከምዚ እንታይ እዩ ዝበሃል? ኢንትሮ ድዩ ዝበሃል? ኢንትሮ እየ ሂበዮም ዘለኹ። እምበር እቲ ናይ ብሓቂ ገና ክፍተሹ እዮም ክወጹ እዮም። ምስ ስእሎም ከምጽኦም እዩ። ስለዚ በዚ ስኽፍ ኣይበለና ማለት እዩ። ስለዚ ጭቡጥ መጽናዕቲ ዓጢኖኦም ዋላ ሊስትሮኦም ኩላቶም ክተሓዙ እዮም። እዋይ ክጥዕም እዚ መስተ ምስ ሰተኻ ድዩ ወይ ከዓ ካልእ ዕብዳን ምስ ዓበድካ፣ ባዕልኻ ፕረዚደንት ትኸውን፣ ባዕልኻ ሚኒስተር ትኸውን፣ ባዕልኻ ወታደር ትኸውን፣ ባዕልኻ ኣመሓዳር ትኸውን፣ ባዕልኻ ትራፊክ፣ ባዕልኻ ምንችቤ፣ ኩሉ ባዕልኻ ትኸውን። ኩሉ ባዕሎም ወዲኦም በዓል እዚ ሊስትሮ። ኣብኡ እውን ክመጽእ እየ። ተዳልዩሉ ኣሎ። ስለዚ መመዓልቶም ይጸበዩ። ንኽፈልጡዋ ግን ኤርትራውያን ኣይኮኑን ሕጂ እውን። ጽቡቕ። ስነ ጥበበኛ ኤፍሬም መኮንን ይካዋር። ከምዚ ኩልና ንፈልጦ ህዝቢ ኤርትራ ኣብ 30 ዓመታት ብዝተናውሐ ቃልሲ ሕሩያት ብምኽፋል ናጽነቱ ኣረጋጊጹ። ከምቲ ኩልና ንፈልጦ ማለት እዩ። ብድሕሪ ናጽነት እውን ነዛ ብቀይሕ ደም ጀጋኑ ዝተረኽበት ሃገር ንምምንዛዕ ኣብ ዝተገብረ ጥምጥም ሕሩያት ከፊሉ። ሕጂ እውን ገና ኣብ ስሙር መሳርዕ ዓሲሉ ህዝቢ ኤርትራ ኩሉ ውሽጢ ሃገርን ወጻእን ነዛ ሪሙ ኣብ ምህናጽን ካብ ኣባይ ኣብ ምክልኻልን ዝርከብ። ኣብዚ ኣተኲርካ እውን ሓንቲ ግጥሚ ኣላትካ፣ ኣለና ዝዕየ ኢልካ ኣለኻ። እስከ ኣብኣ ኣተኲርካ ገለ ክትብለና። ኣለና ዝዕየ ዳርጋ ካብ ኩሉ ዝፈላለ ኣይኮነን፣ ዝተተሓዘ እዩ። ሓደ ዓቢ ዕዮ እዩ ዘለዎ ህዝቢ ኤርትራ። ንኹሉ ተጻብኦታት ስዒሩ እዩ። ህዝቢ ኤርትራ ዘይተፈተኖ መንገዲ የለን። ብኹሉ ተፈቲኑ እዩ። ግን ንኹሉ ስዒሩ ግን ቦሎኽ ኢሉ። ንኹሉ ስዒሩ ኸኣ ወጺኡ። ምኽንያቱ ኣነ እቲ ዝገርመኒሲ፣ ኣስተውዒልካሉ ኣለኻ? መሸላ ርኢኻያ ኣለኻ ዶ? መሸላ ክትሪኣ ከለኻ ሓንቲ ደቃቕ ፍጥረት እያ። ንእሽተይ እያ። መሸላ ኣብ ሓዊ ሰው ኣቢልካ ትድርብያ እሞ ኣብ መቑሎ ጌርካ እንታይ ኢኻ ትጽበያ? ክነድድ ኢኻ ትጽበዮ። ኣብ መቑሎ ምስ ኣተወት ግን እንታይ ተውጽእ? ሓደ ፍሉይ ዝኾነ ኣብ ውሽጣ ዝነበረ ዕምባባ በየን ምስ ሓለፈት ተምጾ? ብሓዊ ምስ ሓለፈት። ህዝቢ ኤርትራ ኸኣ ኩሉ ጽባቐኡ፣ ኩሉ ናጽነቱ ብሓዊ ምስ ተፈተነ ይውጽእዎ። ከም ወርቂ ብሓዊ ተፈቲኑ ዘይሓለፈ ተፈቲኑ። ምኽንያቱ ወርቂ ወርቂ ምዃኑ ክትፈልጦ እንድሕር ደኣ ኮንካ ኣብ ሓዊ ክትጠብሶ ጥራሕ እዩ ዘለካ። ህዝቢ ኤርትራ ኸኣ ኣብ ሓዊ ተጠቢሱ ዝወፀ ወርቃዊ ህዝቢ እዩ። ልክዕ ከምታ መሸላ ብሓዊ ተቖልያ ናታ ሕብሪ ሒዛ ትወፅእ፣ ህዝቢ ኤርትራ ኸኣ ብኹሉ ተፈቲኑ እዩ እቲ ብሉፅ ሕብሪ ዕምባባ ሒዙ ወፂኡ ዘሎ። ስለዚ ኣነ ንዑ እያ ተብል። ብሕጂ ግን ዝፅበዮ ሓደ ዓብ ዕዮ ኣለዎ። ዕዮ ህንፀት ሃገር ኣለዎ። እንድዒ ሰሪዑ ኸማን ተወዲእዎ እዩ። ብዙሕ ስራሕ እዩ ዘለዎ ህዝቢ ኤርትራ። ስለዚ ኣለና ዘእየ። ኣብታ መወዳእታ እውን ናብኣቶም ገጻ እውን ትኸይድ። ኩሉ ዕዮኻ ዛዚምካ ኢኻ ናብኦም ገጻ እያ ትኸይድ። ናበይነት? ሕጂ ሳው ናብቶም ከዳዓት ገጻ እያ ትኸይድ። ምኽንያቱ ኣብቲ መወዳእታ ፍጹም ድቃስ የለን ከዳዕ ከየጽረየ እያ ትብል ንህዝቢ ኤርትራ። መልእኽታ ናታ። እወ፣ ሕጂ እውን መኾስተርና ሒዝና ናብኦም ገጽና ኢና። ጽቡቕ። እሞ፣ ተወሳኺ ኣብኣ ትህቦ ተዘይብልካ ብቐጥታ፣ ንተኸታተልትና ክንጋብዛ። ተኸታተልትና እሞ ገለ ካብታ ግጥማ እውን ኣስተማቕሩ ክንምለሰኩም ኢና ሕጂ እውን። ናባኻ ብርዐይ ቀለማ ኣሲራ፣ ኣይሰነፍናን እወ የብልናን ክሳራ። ሕጋውያን ሰብ ሃገር ሰብ ፍሉጥ ባንዴራ፣ ባዕልና ወነንታ መሬታ ምስ ባሕራ፣ ኣብ ዝኣተናዮ ኣርማና ኤርትራ፣ ቀይሕ ደም ከስኪስና ብዕጽምትና ሓጽራ፣ ሽዕበትና ነቑጸልጽል ነድሕና ካብ ቃድራ፣ ድምቀታ ርኢና ንሕበን ብሕብራ፣ ኣይሰነፍናን እወ የብልናን ክሳራ። ስለ መሬት ንፍጠር፣ ስለ መሬት ንስዋእ፣ ብትብዓት ንጭልጥ ናይ ጅግንነት ጽዋእ፣ ከፊላ ዝሃገር ሕሳስ ልደት በኹራ፣ ኣባጽሕ ሓቲታ ንኽሕሎ ክብራ፣ ህይወት ተገዚማ ክጸንዕ ምንባራ፣ ውሱድና መሊስና የብልናን ክሳራ። ወዳጀ ሕልሚ፣ ወዳጀ ሕልሚ ለይቲ ዛህላይ ማህላይ፣ ኣኽላባት ተነብሑ ንፋስ እዩ ንቓፍላይ። ኣብ ጉርዒ ተሸጒጥካ በዓቲ ወኻርያ፣ ሽም ንህቢ ትጸውዕ ሰንከላይ ሻዕብያ። ሻዕብያ ኣብ ስራሕ እዩ ዘሎ ሃገር የመሓድር፣ መምህር ትማልኻዩ ብላሽ ኣይትመድር። ኣብ ማዕዶ ኮፍ ኢሉ ይዓብድ የዕበድብድ፣ ቃላት እንዳለቐመ ነገራት የካብድ። ፈዳው ሃገር መሲሉ ንሓሶት የመንጉድ፣ ደቂ ማይ ጠላሚት ኣብ ቤቱ ኸእንግድ። ምስኡ ተመሓዝዩ ዘይብሉ ሕልና፣ ኤርትራ ኸኣቱ ተጎርቢቱ ጃንዳ፣ ሞይቱ መሲልዎ ሻዕብያ ናይ ሜዳ፣ ረባዕ ወደ ጻምእ ገመል ምድረ በዳ፣ ሰጒሙ ዘይደክም ጽኑዕ በረኾዳ፣ ብግንዖ ኢዱ ሰባሪ መንጉዳ። ቃታ እንተስሒቡ ዝብትን ንሰልፊ፣ ጸሓይ ዘንጸላሉ እንተዘርጊሑ ክንፊ፣ ዓወት ተደሪሩ ዘንበድብድ ብሰይፊ፣ ገና ኣሎ ሻዕብያ ሰዓሪ ንእልፊ። ኣንታ ሓሹል፣ ኣንታ ሓሹል፣ ርኢኻዮ ዶ ናይ ዝረባዕ ሱግሚ? ንሱ ይሳግም ነይሩ ንስኻ ክትሓሚ። ርሑቕ ዘይትጥምት ፍጹም ዘይትመሚ፣ ሚዛንካ ፈኺሱ ተኸሽሕካ ሎሚ። ጅግና ተጸሚዱ ሃገራዊ ዕዮ፣ ንስኻ ትልፍልፍ እንዳማትካ ረድዮ። ሻዕብያ 20 ዓመት ገጢሙ ኣብ ቃልሲ፣ ንስኻ ምስ ጭፍራ ሓሶት ከተሳሲ። ረሲዕካዮ ዲኻ ስዋኣት ሓዲግካ ካብ ሃገር ክትሃድም፣ መስዋእቲ ፈሪሕካ ምንባር ከተቐድም፣ ዓርኪ ከስዐ ኾይንካ መንጢላ ጽግድም፣ ቤትካ እንዳተደፍረ ምስ ጭፍራ ትኽድም። ኤርትራዊ ኣይትበል፣ ኣይትፈልጠካን እያ ኤርትራ፣ ዋናታት ኣለውዋ ዝሕልው ክብራ። ዋላ ኤርትራዊ እንተበልካ መን እዩ ኸኣምነካ? ኣብ በዓቲ ኣትዩ ሓሹል መዋሊኻ። ካብ ሕኑቕ ዓፍራ እምበር ትንፋስ ኣይትጸበ፣ ጎይቶትካ ዓሪቦም ውፈር ሓመድ ድበ። ይኣክል ዘሚርካ ኣኺሉ ዕርበትካ፣ ቀባሕባሕ ኣይኮነን ሞይቶም ዓስከርትኻ። ንሕና ኢና ሻዕብያ፣ ንሕና ኢና ሻዕብያ፣ ንሕና ኤርትራውያን፣ እምባ ዝደየብና ስዒርና ባዕዳውያን። ንሕና ኢና እቲ ድርዒ ሰብ ዕምሪ ጎብየ፣ ኢድካ ልዒልካ ስገድ ትም ኢልካ ኣይትጉየ። ሓለንጊ ሻዕብያ ምኩሓት ዘጽረየ፣ ሕጂ ናባኻ ኢና ኣለና ዝዕየ። ተመሊስናኩም ኣለና ተኸታተልቲ ኤርትርያን ሜድያ ኔትወርክ። ዋና ዛዕባና ለካ እታ ሓይልስ ኣብ ቀርኒ ኣይኮነን ዝብል መቐጸልታ ናይቲ በብግዜ ክንገብረልኩም ዝጸናሕና ትሕዝቶ። ዕላልና ምስ ስነ-ጥበበኛ ኤፍሬም መኮንን እናቐጸለ እዩ። ናብ ኤፍሬም ክመልሰኩም። ኤፍሬም፣ ኣብቲ ዝሓለፈ እዋናት ኣብ ዝገበርካዮ ቃለ መጠይቕ፣ እቶም ተቋመርቲ ሜድያታት ነቲ ዝገበርካዮ መልእኽቲ ናብ ዘየድሊ ኣንፈት ኣቕኒዖሞ። መልእኽትኻ ናበይ ዘተኮረ እዩ ነይሩ? ሰሚዐ እንደ ኣብቲ ተዓሲቦም ዝሰርሑሉ ዝዛረብዎ። እዚ ግን ቁንጥር ኣቢልካ ናይ ምውሳድ ባህሪ ስለ ዘለዎም እዩ። ንዕኦም ጥራሕ እዩ ዝምልከቶም። ምኽንያቱ ክንደይ ጅግና ኣሎ፣ ዋላ ወዲ ካልእ ዜጋ ኮይኑ ንስለ እዛ ሃገር እዚኣ ደሙ ዝኸፈለን ዝኸፍል ዘሎን፣ ዘይከሓደን ዘይጠለመን፣ ንዕኡ ትውክሎን እያ። እዚ ሰብ እዚ ሃገር ዘፍቀደትሉ ዜጋ ስለ ዝኾነ ኤርትራዊ እዩ። ክሰርሕ ከኣ ኣሎ። እዞም ሰባት እዚኣቶም ግን ትማል ባንዴራ ናይ ካልእ ሃገር ተጠምጢሞም ትግራይ ትዕወት ዝብሉ ዝነበሩ፣ ሕጂ ኤርትራውያን መሲሎም ይቐርቡና ስለ ዘለዉ ንዕኦም ጥራሕ እያ ትውክል። ምስ ሙሉእ ህዝቢ ባጽዕ ከባእሱኻ ደልዩ። ምክንያቱስ ካብ መርከብ ወሪዳ እያ ዝወለደቶ ስለ ዝበልና። ዋእ፣ ኣዴታት ኤርትራውያን ይኹና ካልኦት ኣብ ባጽዕ ዘለዋ ክብሪ ኣለወን፣ ክቡራት እየን። እዚ ሰብ እዚ ግን ልክዕ ከምኡ ስለ ዝኾነ መንነቱ ንበይኑ ጥራሕ እያ ትምልከት። ክቡራትን ዕሉላትን ኣዴታት እየን ንኽፈልጥ። ከምኡውን ከጋውሑ ድዮም ከባዝሑ ምስ ብዙሕ ከባቢ ከባእሱ ዝጽዕሩ ኣለዉ። ቆቆንጭልካ ወሲድካ ናይ ሻሂ ክሰርሑ ስለ ዝደልዩ፣ ናይ ሻሂኦም ተረኸቡ ኢሎም ክሰርሑሉ እዮም ዝቆራርጹ። እምበር እቲ ሓቂ ብምሉእ ዳ ዘየቕርብዎ። ኣድጊ ንሓመዱ እንድያ ትብል። ኣድጊ ንሓመዱ፣ እቶም ኣድጊ ንሓመዱ ዝበልኮም ምስ ኣድጊ እውን ዝወዳደሩ ይኮኑ። ምኽንያቱ ኣድጊ ክብሪ ኣለዎ ኣብ ቅድሚኦም ማለት እዩ። ኣድጊስ ኣብ ታሪኽ ህዝቢ ኤርትራሲ ካብቶም ኣጽዋር ተሰኪሙ ኣብ ጎቦታት ሳሕልን ኣብ ካልእ ክሳዕ እዚ እዋን እዚ ዝሰርሕን ዝሰርሐን እዩ። እዞም ኣድጊ ንሓመዱ ኢለ ሰይመዮም ዘለኹ ድማ እዞም ከዳዓት ማለት እዮም። ከመይ ዝኣመሰሉ ንኣብነት? ከዳዓት ክብል ከለኹ ሕጂ ከዳዕ ሓደ ሃገራዊ እንዲኻ ከዳዕ ትብሎ እንድሕር ደኣ ንሃገሩ ከዲዑ። እዚኦም ግን ሃገራውያን ዘይኮኑሲ ብቕልውላው መንነት ዝሳቐዩ ግዳማውያን እየ ዝብሎም። ሕጂ ንዓታቶም እየ ኣድጊ ንሓመዱ ኢለዮም ዘለኹ። መራሕ ጉጅለ ከማን ኣይበጽሐን እዚ ሰብ እዚ። ሓሚመ ጸሚመ እናበለስ ሱፍ ተኸዲኑስ ፍቐዱ ኮለል ዝብል ነበረ እዩ። ርእሰይ እባ ጎነይ እባ እናበለ። ኣብኡ ምስ ከደ ግን ጅግና ነይሩ። ኣነስ ኣዋጊኤን ተዋጊኤን እየ፣ ኣነስ ጎየን ተጓይየን እየ ክብል ከሎ ክሰምዖ ከለኹስ ርእይቶ በልኮስ እቲ ብላሽ። ስለዚ ነቶም ጀጋኑ ደቂ ዝኾነ ይኹን ሃገር ብዘየገድስ ኣብ ኤርትራ ዘለዉ ሃገራውነት ድማ ዝስምዖም፣ ኤርትራውነት ዝስምዖም፣ ዘይከሓዱ ዘይጠለሙ ኣይምልከቶምን እዩ። እዚኦም ሃገር ፈትዩ ዝሃቦም ሃገራውያን ስለ ዝኾኑ ዝትንክፎም የለን። ዝምልከቶም ናይቶም ከዳዓት ኣብ ቴሌቪዥን ኮይኖም ዘዕገርግሩ ዘለዉ ንዕኦም ጥራሕ ሕጂ እውን ክፈልጥዋ። ኣስማቶም ኣይጠቕሶምን እየ። እሳቶም ግን ጓሓፋትን ናይ ሃገር ከኣ እንታይ ኢኻ ትብሎ በሰላ ስለ ዝኾኑ ንዕኦም ጥራሕ እያ ትምልከቶም እዚኣ። ስለዚ ንዝኾነ ይኹን ንኻልእ ዜጋ ኣይትምልከቶን እያ። ዝኾነ ይኹን ዜጋ ዜግነቱ ኣኽቢሩ ሃገራውነቱ ኣኽቢሩ ዝኸይድ ብዙሕ ጅግና እዩ ዘሎ። ስለዚ ነዚኦም ኣይተንከፍኩዎምን። ተንኪፈዮም ዘለኹ ሕጂ እውን ናይቶም ርእሶም ተወቒዖም ኡይ ዝብሉ ዘለዉ ንዓታቶም ጥራሕ እያ ክፈልጥዋ ዘለዎ። ፈትዮም ጸሊኦም ሕጂ እውን ንሳቶም ሕጂ እውን እቶም ዝዛረቡ ዘለዉ ኤርትራውያን ኣይኮኑን። ሕጂ እውን ኣይኮንኩምን ኢሉና ኢሎም 50 60 ተረኸቡ ናይ ሻሂ መልሶም ኣብቲ ቻነላቶም ሕዕ በሉ ከም ዛርቲ። ኣዝዩ ጽቡቕ መግለጺ ስነ ጥበበኛ ኤፍሬም መኮንን። ዝኸበርኩም ተኸታተልትና፣ ካብዚ ስነ ጥበበኛ ኤፍሬም ክብሎ ዝጸንሐ ነጥቢ እንታይ እዩ ዘኻኽረና ኣሎ? ሓደ እዋን ቅድሚ ነዊሕ እዋን ዝተገልጸ፣ ኤርትራስ ንሰብ ውዕለታ ማዕረ ክንደይ ሞሳ ትህብ ሃገር ምዃና ኣብ ሰነዳትና ዝሰፈረ ጽሑፍ ኣሎ። ካብኡ እንታይ እዩ፣ ደቂ ካልእ ሃገር ንኤርትራ ብዙሕ ዋጋ ዝኸፈሉላ እውን ከም ዘለዉ፣ ንኣብነት በዓል ፍረድ ሆሎውስ፣ ታንዛንያዊ ዓብደልራሕማን ባቡ፣ ካልኦትን፣ ከምኡ ድማ ኣብ ግዜ ቃልሲ ኣብ ኲናት ተማሪኾም ወተሃደራት ኢትዮጵያ ዝነበሩ ንቃልሲ ህዝቢ ኤርትራ ኣሚኖም ክንጋደል ኢና ኢሎም ክሳብ መስዋእቲ ዝበጽሑ፣ ልክዕ ከምቲ ስዉእ ተጋዳላይ ህዝባዊ ግንባር ዓስቢ ከም ዝሃቦም ሰነዳት ምስክር እዩ። ስለምንታይ እዩ ህዝቢ ኤርትራ ንሪሙ ዋጋ ዝኸፍሉ ማዕረ ክንደይ በዓል ውዕለቶም በዓል ዓስቦም ከም ዝኾነ ዝገልጽ መሰኻኽር ናይ ፍጻመ ታሪኽ እዩ። ሓደ ካብዞም ኣብ ግዜ ቃልሲ ተማሪኾም ካብቶም ብዙሓት ዕድላት ዝወሃቦም ንደገ ክኸዱ ናብ ሃገሮም ክምለሱ ወይ እውን ድሌት ተልዎም ክስለፉ ዕድል ምስ ተዋህቦም፣ ወተሃደር ተገኘ ዝበሃል ኣብ ክፍለ ሰራዊት 61 ዝነበረ፣ ነቲ ቃልሲ ኣሚኑ ክስለፍ ኢሉ ክሳብ ኣብ ግንባር ጊንዳዕ ተሰዊኡ፣ ድሕሪ ናጽነት ድማ ልክዕ ከም ምንጋር ሰማእታት ምስ ተነግረ፣ ስድራ ቤቱ ካብ ኢትዮጵያ ተጸዊዖም ናይ ምስክር ሓርበኛን እቲ ከም ኩሉ ስዉእ ዝተዋህቦ ጉንዖውን ዝወሰዱ። ሕጂ እንታይ ንምባል እዩ? ህዝቢ ኤርትራ ንዋግኡ፣ ንሪሙ፣ ንሃገሩ ዋጋ ዝኸፈሉ ሞሳ ዝመልስ ህዝቢ ምዃኑ፣ ዘኽብር ምዃኑ፣ ክብረት ዝህብ ምዃኑ ንምግላጽ ኢለ። ብቐንዱ ግን ሕጂ ናብ ኤፍሬም መኮንን ክመልሰኩም። ክቡራት ተኸታተልቲ AMN፣ ኤፋር፣ ሕጂ እንታይ ኢና ክንገብር? ካብዚ ምስ ተኸታተሉ ምሳኻ ዝነበሩ ደቂ ኣሃዱኻ መሳርሕትኻሲ ብዛዕባኻ ዝበልዎ ምስክርነታዊ ቃል ወይ ጭብጥስ ምሳና ዝሓዝናዮ ዝሰነድናዮ ነገር ኣሎ እሞ ንተኸታተልቲ እንተበልና እንታይ ይመስለካ? ጸገም የለን፣ ጽቡቕ እዩ። ጽቡቕ። እሞ ተኸታተልትና፣ ደቂ ስርሑ፣ ደቂ ኣሃዱ ብቐንዱ ንኤፍሬም መኮንን ብዛዕባኡ ዝበልዎ ምስክርነታዊ ቃል ክትከታተሉ ናባኹም ነብሎ። ሰናይ ምክትታል። ቀዳማይ ዙርያ ብዓቢኡ ደቂ ሓንቲ ዙር ኢና። ኣብ ክተት ምስ ኮነ ኸዓ እሱ ን161፣ ን271 ከይድና ገለ። ኤፍሬም፣ ብልቢ እየ ክነግረካ፣ ኣብቲ እዋን እቲ ግጥሚ ከርእየኒ ከሎ ወይም ብዙሕ ነገራት ከርእየኒ ነይሩ ንዓይ። ኣብቲ እዋን እቲ እንታይ ዓይነት ገጣማይ ከም ዝኸውንስ ንዓይ ይረኣየኒ ነይሩ። 98 ወርሒ 4 ጀሚሩ ቀዳማይ ወራር ከባቢ በዓል ድችናማ፣ በዓል ዓዲ ተኽላይ፣ ንበዓል ዓዲ ጸጸር፣ እዚ ኩሉ ቦታታት ብሓደ ነርና ማለት እዩ። ገጣማይ እዩ፣ ደራሲ እዩ፣ ኣላይ እዩ፣ ንፉዕ መራሕ መደብ እዩ። ምስ ደልሃመትሲ ናይ ነዊሕ ዓመታት ሌላ እዩ ዘለና። ኤፍሬም ደልሃመት ክገልጾ ከለኹ ኣነ መምህርና እዩ፣ ብሕጽር ዝበለ። ብዙሓት እዩ ምሂሩ፣ ብዙሓት ተማሃሮ እዩ ምሂሩ ማለት እዩ። ብጣዕሚ እዩ ንፉዕ፣ ሓሳባቱ ጽቡቕ። ልዕሊ ኩሉ፣ ልዕሊ ኩሉ ኣብ ስምዒት ሃገር ዘለዎ ከዓኒ ኣብቲ እዋን እቲ ኣነ ነግረካ ዘለኹ። ሕጂ እዚ ኤፍሬም በጺሕዎ ዘሎ ነቲ ኦድየንስ ከም ሓድሽ ኮይኑ ዝስምዖ ኸውን። ንዓይ ግን ክኸውን ከም ዝኽእል ዝፈልጥ ነይረ ኣብቲ እዋን እቲ። ይኹን ምስ ግዜ ዝወናጨፍ ህርኩት ሓያል ስነ ጥበባዊ እየ ዝብሎ ማለት እዩ። ኤፍሬም ሓደ ተዋጋኢ ሰራዊት ሓይልታት ነይሩ። ቅልጡፍ እዩ። ኣብ ዝኾነት ነገር ዝጽግሞ ሰብ ኣይኮነን ማለት እዩ። ሓንቲ ነገር ክገብራ እየ እንድሕር ኢሉ ለይትን መዓልትን ከይደቀሰላ እዩ ዝሓድር ማለት እዩ። ብዙሕ ናይ መድረኽ ድራማታት ከም በዓል ጸላም ዕንቅርቢት፣ ደልሃመት ንበዓል ኣገራጭ ትብል። ኣነ ብዙሕ ስርሑ ብጣዕሚ ዘድንቖ። ومن كل أنا يعني مرة قليلة مرة ديبا برنامج فكركو ديبو مرة، مرة، مرة. ብጣዕሚ ተኸታታሊ ናቱ እየ ከማን። ስለምንታይ ካብ ቀደም ስለ ትፈልጦ እንታይ ይገብር ኣሎ፣ እንታይ ይሰርሕ ኣሎ ይብል ነይረ። በብዘለናዮ ኮይንና ሃገራዊ ስራሕና ንሰርሕ ነይርና። ኣብዚ ሕጂ ሰዓት ከኣኒ ኣዝዩ ብዙሕ ስራሓት እዩ ሰሪሑ፣ ብፍላይ ከምዚ ሞኖሎግ ግጥምታት ገለ። ስለዚ ፈዳይን ምስ በለስ ኣነ እቲኣ ፈዳይን ትብል ቋንቋስ ብጣዕሚ እያ ንዓይ ስሒባትኒ። ብዝያዳ ግን ኣነ ትምስጠኒ ኣዝያ ንቃልሲ ህዝቢ ኤርትራን ንህዝባዊ ግንባርን ዝያዳ ትገልጽ፣ ኣለሊኹምዎ ዶ ሻዕብያ ትብል ስራሕ ኣላቶ። ካብ ኩለን ማለት እየ፣ እታ ሻዕብያ ትብል ንባዕላ ብጣዕሚ ንዓይ መሲጣትኒ። ተመሊስናኩም ኣለና ተኸታተልትና። ጽቡቕ ኤፍሬም መኮንን፣ ገለገለ ተቋመርቲ ሚድያታት ከዳዓት እንታይ ይብሉ? ንሰራዊት ኤርትራ በቲ ሚድያታቶም ገይሮም ንዘይወዓሎ ከጸልሙ ይፍትኑ እዮም። ዲስፕሊን ሰራዊት ኤርትራ ብኸመይ ኢኻ ትገልጾ ንስኻ ኤፍሬም? ከመይ ማለተይ፣ ስቲል ክሳብ ሕጂ ኣብ ስሙር መሳርዕ ሓይልታት ምክልኻል ከም ምህላውካ መጠን፣ ነቲ እዞም ከዳዓት እዚኦም ንሰራዊት ኤርትራ ከጸልምዎ ዝፍትኑ ንስኻ ብኸመይ ምገለጽካዮ? ኣነ ሰራዊት ኤርትራ ክገልጾ እንድሕር ደኣ ኮይነ፣ ብዲስፕሊን ተመሪሑ ዝኸይድ ሰራዊት እዩ። ክገርመካ ኣብዚ ዝነበረ ኩነታት፣ ዝሓለፈ እዚ ኲናት፣ እዞም ሕጂ ብዚ ማስ ሚድያታት ኤርትራውያን መሲሎም ዝዛረቡ ዘለዉ ማለት እዩ፣ ክጸርፍዎ ከለዉ ይከታተል ነይረ። እዞም ሕጂ ኤርትራውያን ዝመስሉ ዘለዉ ትግራይ ትዕወት እናበሉ፣ ሰራዊት ኤርትራ፣ ምሩኽ ሰራዊት ኤርትራ ኣብ ጋህሲ ኣትዩ ብሓዊ ክቃጸል ኣለዎ ይብሉ ነይሮም። ቃል ናይ በዓል ብላሽ እዩ። ብላሽ ዝብሎ ዝነበረ ብቓሉ እዩ። ከምኡ ይብል ነይሩ። እወ፣ ሰራዊት ኤርትራ ወይ ምሩኽ ሰራዊት ኤርትራ ኣብ ጋህሲ ኣትዩ ብሓዊ ክቃጸል ኣለዎ ይብሎ ነይሩ። መን እዩ ከምኡ ዝብል ዘሎ? እዚ ብላሽ ዝበሃል ዝነበረ ማለት እዩ። ከምኡ እውን፣ ወያነ ኣብ ኤርትራ ኣትያ ኢድ ሰብ እንተቖረጸት፣ ደም ሰብ እንተሰተየት፣ ከምኡ እውን ኣባይቲ እንተፍረሰት ኣይጉዳየይን እዩ ይብል ነይሩ። ንሱን ሰዓብቱን። ሕጂ ከመይ ኢሎም እዮም ጉዳይ ኤርትራ ተሰዊጥዎም ክዛረቡ ደልዮም? ሰራዊት ኤርትራ ግን ኣይዕምጽን እዩ። ኣብዚ ዓመት እዚ እስከ ረኣዮ፣ ኣብ ገለ ጸብጻባት ናይ ህዝቢ ትግራይ ድሕሪ ርኢኻዮ፣ 738 ዓመጽ ደቂ ኣንስትዮ ተኻይዱ ኣብዚ ዓመት እዚ። ብኣሕዋተን ማለት እዩ። ብኣሕዋተን ብደቂ ዓደን። 40 ቅትለት ተፈጺሙ። ኣብ ትግራይ ማለት እዩ። ናይዚ ዓመት እዚ። እሞ ብዚ ዓመት እዚ ኸ ሰራዊት ኤርትራ ማለት ድዩ? ገበን እኒ ገዘፍቲ ገበናት ኣብ ትግራይ ተለማሚድና እዮም ኢና። ሕዚ ሰብ ምቕታል ተራ ነገር እዩ ኣብ ትግራይ። ስርቂ ተወዲብካ ምጉሓል ተራ ነገር እዩ ኣብ ትግራይ። ብዘየካ ኣብ ትምህርቲ ቤታት ቆርቆርኡ በሩ ፅዒንካ ምውሳድ ተራ ነገር እዩ ኣብ ትግራይ። ክልተ ደቁ ንሓደ ሰብኣይ ቀቲሎም ንዝብኢ ሂቦም። ንሓንቲ ሰበይቲ ላብዎ ዝብሉ፣ ንሓንቲ ሰበይቲ ክሳዳ ቆሪፆም፣ ኢዳ ቆሪፆም ኣብ ምሸላ ደብርዮማ ከይዶም። ሶ ክትራን ወንጀል በቃ ማለት እቲ ግዛዕ ሲ ብጣዕሚ ሰፊሕ እዩ። ባዕሎም ብዝገበርዎ ንሰራዊት ኤርትራ የላግቡን የላግጹን ምንባሮም ጥራሕ እዩ። እሶም ኣይኮኑን ዝገርመኒ። ናይዞም ውሑዳት ኤርትራውያን ዝመስሉ ዘይ ኤርትራውያን ኣብ ማስ ሚድያ ዘጋውሑ፣ ኣብ ማስ ሚድያ ዝዛረቡ ናታቶም እዩ ቁሩብ ዝገርመኒ። ስለዚ ንኽፈልጡ ሰራዊት ኤርትራ ብዲሲፕሊን ተመሪሑ ዝኸይድ እዩ፣ ኣይዕምጽን እዩ። ስለዚ እዞም ሰባት እዚኣቶም ግን ብኸምኡ የላልይዎ ነይሮም። ሕጂ እዚኦም እዮም ነዞም ዝጸርፎም ዘለኹ፣ ወይ እዚኦም እዮም እዞም ኣነ ዝዛረበሎም ዘለኹ። ኤርትራውያን ኣይኮኑን ዝብል ዘለኹ። ምኽንያቱ ንሰራዊት ኤርትራ ኣብ ጋህሲ ብላምባ ክነድድ ዝፈረዱ፣ ኣስመራ ኤርትራ ብምልእታ ክትነድድ ክትቃጸል ህዝባ ክቆራረጽ ዝፈረዱ፣ ህዝቢ ኤርትራ ከይቕበሎም ዶ? ተሰኒዶም እኮ እዮም፣ ተታሒዞም እኮ እዮም። ክሳዕ ሕጂ እኮ ካብ ማስ ሚድያ ኣይወረደን ታሪኾም፣ ኣብኡ እዩ ዘሎ። ስለዚ ሰራዊት ኤርትራ ጽፉፍ ምዃኑ እየ ዝፈልጦ። ሚሳይል ከም ዝማርኽ ጅግና፣ ሕጹብ መዓንጣ፣ ዘየቃጥን፣ ዘየቃጥን ማለተይ ብዝኾነ ውጽዓት ደይሕዞ ማለት እዩ። ንድሕሪት ዘይጥምት ዘይምለስ ተባዕ ምዃኑ እየ ሰራዊት ኤርትራ ዝፈልጦ። ስለዚ ኣብ ትብዓቱ ከ ኣሎ። ስለዚ እዞም ዝብሎም ዘለኹ ግን ንዕኦም ጥራይ ከም ትውክሎም፣ ሕጂ እውን ኩሉ ህዝቢ ኤርትራ ይኹን ህዝቢ ኢትዮጵያ ይኹን ህዝቢ ዝኾነ ይኹን ዓለም ክፈልጥ ኣለዎ። እዞም ውሱናት ሰባት ንዓና መሲሎም ዝዛረቡ፣ ብላህጃና በካዳድናና ዝጓዓዙ። እገርመካ እኮ እዩ። ንኽንደይ ውልቀ ሰባት ኤርትራውያን ዘይስሞም ሂቦም ከም ዝዘንጠልዎም ይዝክሩ ድዮም? ተስፋማርያም ስዩም ከዓ እዩ ዝበሃል። ኣቶ ስዩም ኣባሓጉን ሰሎሞን ግን ውፁእ ኢትዮጵያ። እቲ ተሻገር፣ I think፣ ዘዕበዮ ድዩ ዝወለዶ እዩ ተስፋማርያም። እዚ ሰብ እዚ ወዲ ጎንደር እዩ። ኦኬ፣ ወዲ ጎንደር እዩ። ባይ ዘ ወይ ዋላ ሰበይቱ እውን ጓል ጎንደር እያ። ትማሊ ትማሊ ምሳኹም ክንከይድ ኮለና ግን ኣይትዛረቡን እዮም ነርኩም። እዚ ሰብ እዚ ወዲ ጎንደር እዩ። ኦኬ፣ ወዲ ጎንደር እዩ። ባይ ዘ ወይ ዋላ ሰበይቱ እውን ጓል ጎንደር እያ። ውፁእ ኢትዮጵያዊ ዝኾነ ይኹን ሕዋስ ርብዒ ወይ መሰለስ ዝበሃል ዘይብሉ ኣባሓጉኡ ውፁእ ኢትዮጵያዊ ምዃኑ። ንኹሉ ከም ዝተናኸፍዎ፣ ሕጂ ኩሉ ግዜ ግን ርእሶም ተሃሪሞም፣ እቲ ሓቂ ስለ ተረኽበት ጥራሕ እዮም ከም ዝብሉ ዘለዉ። ሕጂ እውን ክውቅዑ እዮም ክፈልጥዋ ዘለዉ። ንኤርትራ ግን ከም ጡብ ኣዲኦም የቕበጽዋ። ስለዚ ነዚኦም እያ ትምልከት። ሰራዊት ኤርትራ ግን ጽፉፍ እዩ ካይድኡ። ሰራዊት ኤርትራ ጅግና እዩ፣ ጽሩይ እዩ። እቲ ዝገርመኩም ንኹሉ ተራ ሰብ እሞ ሕደጎ፣ ንኹሉ ሓላፊ እሞ ሕደጎ፣ ነቲ ክቡር ፕረዚደንትና ከይተረፈ ከማን ማዕረ ክንደይ ክዝንጥልዎ ፍትኑ። ንሱ ግን ክብሪ ኣለዎ። ብህዝቡ ፍቱው፣ ብሙሉእ ሃገር ፍቱው። ኣታ ብምንታይ እሞ ክገልጾ እስከ ራእይዎ ደሓን ስእሊ ክህበኩም። ፌሩዛ ዓደይ ወለላ ማርያም ዘለላ፣ ኔሩ ዓደይ ጓይላ ዝለላ ኣለላ። ኤሩ ዓደይ ዓዲ ጅግና ዓዲ ኣንበሳ ኣለኹ ኢልኪ ኣለኹ በሊ። ወትሩ ሓደ ዝደጋገም ውዕሎ ገድሊ ሎሚ ትማሊ። በቲ ድኽነት በቲ ልምዓት በቲ ፍልጠት ኩሉ ተዓጥቂ። ኣብ ጥራሕኪ ሓበን ጽንዓት ተቐኒትኪ ተስፋኺ ስንቂ። ሓሊፍክዮ እንዶ ምረት ከም ዓንዴ ኣብ ድቕድቕ ጸላም ጎቦ መስገደል። ወሊድኪ ዓደይ ኣለኹ ዝብል ወራሲ ሕድሪ ተባዕ መትከል መነቕ ዘይብል ሰራሕ ተኣምር እሙነይ ጓሳ ዋልታ ዝሃገር ኤረይ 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 ወለላ ጅግና ጽላላ ፌሩዛ ዓደይ ወለላ ማርያም ዘለላ ኔሩ ዓደይ ጓይላ ዝለላ ኣለላ። ተመሊስናኩም ኣለና ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ። እስኪ ኤፍሬም ናባኻ ክምለስ። እዞም ከዳዓት ገለገለ ውሑዳት ኣብ ደገ ዘለዉ ንገለገለ ውሑዳት ኤርትራውያን ዘደናግርዎም፣ እዞም ውሑዳት ዝተደናገሩ ኤርትራውያን ኣብቲ ስሙር መሳርዕ ናይ ህንጸት ህዝቢ ኤርትራ ተመሊሶም ሃገራዊ ኣበርክቶኦም ንክገብሩ እንታይ ትብል ብወገንካ? እንታይ ግድኻ ክምለሱ እኮ እዮም። ግድን እኮ እዩ። ምኽንያቱ ሰብ ጠፊኡ ይጠፍእን እዩ። ስለ ዘይተረድኦም ኤርትራውያን መሲልዎም እቶም ሰባት ምስኦም ይጓዓዙ ክኾኑ እዮም። ሕጂ ግን እናተገለጹ፣ እናተገልጸሎም፣ እናበርሃሎም ክኸይድ እዩ። ብዙሓት ይምለሱ ኣለዉ። ብዙሓት ዓድና ይብሉ ኣለዉ፣ ብዙሓት ሃገርና ይብሉ ኣለዉ። ምኽንያቱ ኣብታ መዳሕንትኻ ተቐብረትላ ሓላል ሃገርካ ምምላስ ሓላል ስለ ዝኾነ ውዒሎም ሓዲሮም ከለልይዎም እዮም፣ ክምለሱ እዮም። ስለዚ ወላ ሓንቲ ምኽሪ ዘይኮነ ዘድልዮምሲ ባዕሉ እቲ ግዜ ክመርሖም እዩ፣ ባዕሉ እቲ ግዜ ክምህሮም እዩ። እንድሕር ደኣ ኤርትራዊ መሲሉ ከደናግሮ ጸኒሑ፣ ስለዚ ፈትዮም ጸሊኦም ደይ ኤርትራውያን ምዃኖም ክግልሃሎም ስለ ዝኾነ ክምለሱ እዮም። ጽቡቕ። ተኸታተልትና ኣብ ኣሰር ሰዓብ ናይዚ ነካይዶ ዘለና ቃለ መጠይቕ ብወገነይ እውን ካብ ዝምስጠኒ ናይቲ ኣብ ኩሉ ኣብ ደገ ዘሎ ኤርትራዊ ኣብ ሓደ ሃገራዊ ጥምረት ዓሲሉ ናይ ዘካየዶ ሃገራዊ ጥምረትን ምትእኽኻብን እትገልጽ ሓንቲ ቪድዮ እስከ ናባኹም ከነብል። ኣዝያ ትምስጠኒ፣ ንኹሉ ኤርትራዊ ከም ትምስጦ መጠን ማለት እዩ። እስከ ሓቢርና ነታ ሓቢራ ትምስጠና ሓቢርና ንከታተላ። ብጣዕሚ ንሓጺናዊ ጽምዶናን ሓድነትናን እትገልጽ ምውህሃድ ናይ ኩሉ ህዝቢ ኤርትራ ኣብ ደገ ዘላ እያ። ንከታተላ፣ ክንምለሰኩም ኢና ክቡራትና። ሓይሊ ጽንዓትካ እዩ ሃገራዊ እምነት፣ ሃገረይ መዝሙርካ ወትሩ ዘንተ ዕለት። ኤርትራዊ ዜጋ ኣብ ስደት ዘለኻ፣ ውቁጥ ፍቕሪ ሃገር መን እሞ ከማኻ። ሕራይ ኤፍሬም፣ ናባኻ ክምለስ ሕጂ። ኣብቲ ዋና ዛዕባና፣ ኣብቲ ስነ ጥበባዊ መዳይ ናትካ ተኲርና እንዲና ነዕልል ዘለና። ጎኒ ጎኒ እውን ምስኡ ዝኸይድ ኣብ ኣሰር ሰዓት ትሕዝቶታት እውን ነዕልል ኣለና። ሕጂ ተሪፈናና ዘለዋ ካብተን ኣዳሊኻየን ዘለኻ ግጥምታት መንእሰይን ፈዳይን ኤርትራን ዝብላ እውን ኣለዋኻ። ብዛዕባ እዚአን እንታይ ትብሎም ተኸታተልትና? እወ፣ መንእሰይ ኣብ ዝቕጽል ሰፊሕ ዕላል ምስ ስነ ጥበበኛ ኤፍሬም መኮንን ይካዋር የራኽበና። ንሕጂ ግን ደጊምና ብስምኩም ንኤፍሬም መኮንን እናመስገና ትሕዝቶና በዚና ክንዛዝም። ኣብ ዘዘለናዮ ሰላም ጽፎነ ቅነ እናተመነና፣ ክቡራት ደቂ ኤረይ፣ ምሳኻትኩም ዝጸናሕና ብምድላውን ብምቕራብ እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልቲ እዚ መደብ ሳሙኤል ግርማይን ከምኡ ድማ ሚካኤል ኪዳነን ኢና። ደጊምና ንኤፍሬም መኮንን ብስምኩም እናመስገና፣ ክሳብ ኣብ ዝቕጽል ኣብ ዘዘለናዮ ሰላም ጽፎነ ቅነ። ላይክ፣ ሳብስክራይብ፣ ሼር ምባል እውን ኣይትረስዑ። ኣብ ኣሰር ሰዓት ናይቲ ኩሉ ግዜ ትገብሮ ማለት እዩ። ስለዚ ናይ ሕጂ ትሕዝቶና በዚ ንዛዝም። ደቂ ኤረይ፣ ብሩህ ቅነ ክሳብ ደጊምና ንራኸብ።